محلا تخني أتحدى شويته خيتلم كلس عيتلمني ولا محلا تخني حدنا تترير تمر هزبي سما قبل فرناي بسواتي بناتي سنسلت مجزاتي زقنت تمقار كاليتي كتقبر حدر سماتي ازت الله بحد محدي لالو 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 ابوي بدبلا عدي حلل بلي وارساي متسالو سلام تحنقتي كوب كوب تهين مر ابوي بدبلا عدي حلل بلي وارساي متسالو سلام تحنقتي شويته خيط ألم كني عيتلمني ولا محلا تغني أتحدى شويته خيط ألم كني عيتلمني ولا محلا تغني كوكو أبا قوبيه أبزات فروز عمني أبا قوبيه صندوق حجر زنبللي أبا قوبيه نصوت هيدلن زباله أبا قوبيه نصوت دموز خفله بجهاجر أبا قوبيه نصوت دموز خفله بجهاجر أبا قوبيه نصوت دموز خفله بجهاجر سلام تخطاتلتنا الشانل كما تكونوا تبوك تكونوا ناي وتر تمليتنا بحقناني ولومون كم وتر قداسن وانا وانت حستوتات هزنا لكم قريبنا لنا اكسام مودات انا زي مدام سانا كتصنعوا بخبر نعدمكم لايك قبروا شير قبروا ريتوخ من حسابكم بهنا من قد قدفوا كم وترو ابالاتنا الشانل كونوا سبسكرايب قبروا كل تتقبروا ودا قفت ما يقن يلنا كبرتي هابلنا كنبل ندلي اب درو ناي فاسيكا خينا نقبر سلازلنا دما بروك نياتنا يودا امتي قبر لكم قبل يمرت بارنا لو مارستي كابتي زقنا ناي كوينات ناب ناي زت سلام زمسل جنكا تواسو خاص خوني كنتاتنا كنركف انت دحان بزع غزي كي وسدكو نابتي تحستكو توكمي ازيا قداس بوليتيكاو تنتناي كلونا لومي ابي ارتراونا قداس معبالتا سلازلو اتناي ماكلاي مبراق نابي ارترا غصو بخمي كاتو بوي ارترا بخمي نعوكت مكتفتن كم زلاون كرينا let's go. And Iran are set to hold negotiations in Islamabad, the highest level in-person talks between the two nations since the 1979 Islamic Revolution. Vice President J.D. Vance is leading the American team, which includes Special Envoy Steve Witkoff and Trump's son-in-law Jared Kushner. On the Iranian side, the delegation includes Parliamentary Speaker Mohammad Bagher Khalibaf and Foreign Minister Abbas Araghchi. Pakistan's Prime Minister Shehbaz Sharif has described the talks as make or break. U.S. President Donald Trump says he'll wait to see what happens, but that Iran is militarily defeated. One way or the other. هذا بلو. Stage is set. The American and the Iranian delegation teams have arrived in Islamabad to make or break the peace negotiations. Now, both sides have sent their top leadership. The American Vice President J.D. Vance and كم تسمعوا زلهم زي زربا زي قبر زلو ركب make or break يوم زبلوا زلو انت مالتيو كب ويقبيا قال زربا يبلان عبزي ركب زي صبوق سممع كقبر تزي تخايلو it's gonna be a very difficult war كبيت زخونه مدرخنا عالمنا يصبيا له بزحات كيلاتاتنا تكونتات بغربا زريو زلو نكودق بزح مغنياتات له نكعود ما ازي كبيد يكون بللو. This is going to be very interesting of the video. سلمنتاي من كودق يدليلو بخمي كودق يدليلو انتاي كي يقبر له زي نقر زي نخيسلت بكل من قد كنرينا انت ودقه مني خسر له زغل مني زياده كابزي ركب زي ابزي ركب زي زياده صبلت نزلو مني كعوز زغل مني كودق زغل نخلو اتحاحزنا كنركب فترينا مجمريا اتحقنيا دليتنا امريكا ويونا دونالد ترامب بيزناتون تنعوز زور زلون ابي كم زلون فلت let's go.
A team going to Pakistan to negotiate with the Iranians, and we also have backup plans if necessary. You don't need a backup plan. We have the military is defeated. If they're going to try to play us, then they're going to find that the negotiating team is not that receptive. This goes to show something that we all know is that, one side can start a war. Generally, one side can't end it. Iran is a cancer, all right? And whenever you're trying to cure cancer, the medicine is going to be painful. كم تريو زلهم تي فوكس ميديا زوج أوزل حوريتات كترو خلها متن به ويوندليتات ناتهم انتاي كون كم زخوني زنصرلكا فوكس ميديا دما تزخف ميديا دونالد ترامب نعيو دراغناتيو لك كم تقول زي كوكا كولا دو ماكدونالدز زيت عي مقب كم زبلع زنقر زي زيت عي حبريتا دما يزمقب حنقولو ذاتس واي دما كل زي حماق زتفعلنا درو زررب يكايد الله زبالو زلو نسكت علي تزارب زلو دما ناب صبوق كوس زخل ايكونن بناتو تحساسبا the state of the art of deal making جلس بالمصحف سلا صحافه قد محجي انت حر تحديد غيركا افراري كا جلسي دن دحن زخون الديل كتركب تخليقا زبل حساب الله اتعشنتنا دونالد ترامب كن كل تتسنو زدليو كل سب نتا مصحفن بيبوايو Well, the Navy's gone, the Air Force is gone, all anti-aircraft is gone, the leaders are gone, the whole place is gone. So we'll see how it turns out. Don't forget, we don't use the Strait. Other countries use the Strait. So we do have other. እዚ ሰብ እዚ ነታ መጽሓፍ ንሱ ጽሒፈያ ይዝብላ በዓሉ ዘንበባ ይመስለንን መጀመርያ በዓሉ ክጽሕፋ ከም ዘይክል ካብቲ ዝጽሕፎ ዘሎ ኣብ ትዊተር ሲ ገሚትና ኢና ክጽሕፍ ኣይክልኒ ኣይኮነን መጽሓፍ ክጽሕፍ ሓንቲ ፓራግራፍ እውን ትኽክል ከይተጋገየ ክጽሕፍ ኣይክልኒ ካልኣይ ነታ መጽሓፍ ወላ እውን ዝጽሓፍሉ እውን ኣየንበባን ካልኦት እዮም ኣንቢቦማ ስለዚ እቲ ንሱ ዝብሎን ሓሳባት ናቱን ስትራቴጂ ናቱን ቶም ካልኦት ከፍ ኢሎም ኣብ መንበሪ ኣንቢቦም ኣጽኒዖም ኔክስት ሙቭ ናይ ዶናልድ ትራምፕ እንታይ ክኸውን ይኽእል እዩ እቲ ጽቡቕ ነገር ንጸላእቲ ናይ ዶናልድ ትራምፕ እንታይ ይመስልኩም ዶናልድ ትራምፕ ነቶም ንፍዓት ኣማኸርቱ ናቱ ኣይሰምዖምኒ this is the game ናይ ዶናልድ ትራምፕ ኣንጻር ኮይንካ ከም በዓል ቻይና ዶናልድ ትራምፕ በላሕቲ ሰባት ከይመኽርዎ ነፍሱ ዝኽልክል ሰብ እዩ ስለምንታይ ኣብ ዓለም ኣነ ዝበላሕ ከይሉ ስለ ዝኣምን ትዕቢት ስለ ዘሎ ኣንነት ስለ ዘሎ ንፍዓት ክመኽርዎ ይክእሉን እዮም መን እዮም ዝመኽርዎ ኢሉ ባዕሉ ኮይኑ ነጊርና ኣነ ምስ ንፍዓት ካባይ ዝነፍዑ ኮፍ ክብል ኣይፈቱን እየ ካባይ ዝሓምቁ ሰባት ሉዘር ሰብ ወላ ሉዘር ዝኾኑ ኣብ ጥቃይ ኮይኖም ንመንፍዓት ናተይ ንብልሒ ናተይ ንሃብቲ ናተይ ጥራይ ዘድንቑ ክኾኑ ኣለዎም ኢሉ ኣብዚ ኣለንቀነ ዝበላ ዘረባ እዚኣ መዓት ሓቂ ደውፅእ ብዙሕ ግዜ ካብ ማይክሮፎን ስለዘይለ ብዙሕ ሓቅታት ይደውፅእ ሕጂ ኣብ ጥቅኡ ዘለው ከማኽርዎ ዝኽእሉ ንፍዓት በላሕቲ ይኮኑ ነቶም በላሕቲ የሳጉጎም እዩ እዚ ማጋ ዝበሃል ብዙሓት በላሕቲ እዮም ነይሮም ኣብኡ ኢሎን ማስክ ደይኮነ መጀመርያ ዓርኩ ነይሩ ኢሎን ማስክ ኣብ ቀዳሞት 2 ወርሒ ገዲፍዎ ኸይዱ ምክንያቱ በሊሕ ሰብ ከማኽሮ ይክልኒ ዓሻ ሰብ ጥራይ ከማኽሮ ዝኽእል ስለዚ ብተደጋጋሚ እቲ ንዑ ዘማኽር ዘሎ እቶም ነቲ ሃገር ዝጠቕሙ ዘይኮኑ ነቲ ናቱ ኣንነት ከዕብዩ ዝኽእሉ እዮም በዚ መልክዕ ክረአ ከሎ ድማ እቶም ካልኦት ጸላእቱ ዶናልድ ትራምፕ እንታይ ክብል ከም ዝኽእል እንታይ ክሓስብ ከም ዝኽእልን ኣብ ግምት እትዮም 2-3 ዕፅፊ ሓሊፎም እዮም ዝጸንሕዎ ንሱ ድማ ሽዑ ድሕሪ ክንደይ ምስ ተረዶ ውግእ ምስ ጀመረ እኮ እዩ እቲ ወሽመጥ ሕርሙዝ ክዕፀ ከም ዝኽእል ፈሊጡ ውግእ ምስ ጀመረ ኢራን ናብተን ሃገራት ዓረብ ከም ትሃርም መን ገሚትዎ ኢልዎ ኣየማኸሩኻ እንዲዮም ኢሎም ምስ ነገርዎ ኸ ማለት ኩሎም ኣይፈለጥዎን እዚ ኣነ ጥራይ ኮንኩ ዘይፈለጥኮ ኢልዎ ውግእ ተጀሚሩ እዚ ሃገራት ተንኸልጅ ተንጋልፍ ዘይ ትስክረማ ምዃነን ኣይፈልጥን ነይሩ ሁተው ተባሃት ደስ ኢሉ ሓሚን መን ክግምቶ ይኽእል ነዚ ኢሉ ብጃካኻ ኩሉ ሰብ ይግምቶ ነይሩ ስለዚ ኣብ ዘበነ ዶናልድ ትራምፕ ኣነ ናይ ብሓቂ ዝብለኩም ክፋል ናይ ስሓቀይ ዶናልድ ትራምፕ ዘስሕቕ ኣይኮነን ርግፀኛ ከመይ ስለምንታይ ስሕቕ ኣለኹ ትብሉን ኢኹም በዚ ትርእይዎ ዘለኹም አንጃል ሰብኣይ ግን ቆልዓ ሰብኣይ ማለት እዩ ቆልዓ ሰብኣይ በልዎ ንኣሜሪካ ይበርሕ መላው ክሳዕ ክንደይ ሓደጋ ምዃኑ ትፈልጡ ኢኹም ትጽቡቕ ነገር ክሳብ ሕጂ ዝግብረን ኣሜሪካ ዝሃስዩ ወይ ብዙሓት ሰባት ቀቲሉ ኣሎ ብዙሕ ዕንወት ኣውሪዱ ኣሎ ብሓፈሻ ዶናልድ ትራምፕ ዘለዎ ኣማራፂ ብዙሕ ከም ዘይኮነ ኣነ ይኮንኩ ዝነግር ዘለኹ መጀመርያ እቶም ቤዝ ናቱ ተረዲዎም ኣሎ listen to this one possible and good news for them they get to charge a fee because they control the Strait of Hormuz at this point and reading President Trump's Truth Social post saying they have no cards except short-term extortion of the world by using international waterways seems like actually a pretty powerful card. I mean we saw the inflation report which you already referenced. We know fuel's up over 40% in the last month. We know that Americans are the fox you تقرم كيخا እንታይ ወሪድዎም እዚኦም ዶናልድ ትራምፕ እዚኦም ተሰሚዖም ክጽለል እዩ
نيران ولا حنت كاردي يبلكمن تقبروا نجار يبلكمن كل نجار بيدنا يزولت بالحسيقات بلا لا نتوش ما تحرموس لذا حسود يكونوا نتمر خبز حلفاز لو جنزب زخفل وانزل لو كابزن على كاردن تايلو نتوش ما تحرموس تدليم يخفتوا تدليم يحصوا تدليم يخفلوا تدليم يخلكلوا زقبرن زقدفن ابتوش ما تحرموس نصهم كساب زخونو نحنا كنقبرن نخل نجار يلن سلازي ماكسيمم ليفرج على لو ميزبل زلو باي ذا واي نتكونتات بقرب ازكاتل وزلون صبوق يرم سفلتون كم دونالد ترامب زي كونو ازي كودايزي ابيد ايران زودغيو يوم زبلو زلو امين I can give you all sorts of reports. مجمريا لنكني أبزاز السلام ناترخب خلوت رأي زقات أمتك نقربكم زي سمعوها. And on the back of a punishing 40-day of aircraft losses in this war, America has now lost its most expensive drone. What you're looking at in these pictures is an MQ-4C Triton, a $250 million a piece surveillance drone. Is believed to have gone down over the Persian Gulf while monitoring the Strait of Hormuz in the last couple of days. Now, this is not a small loss. The Triton that you see here is the Rolls-Royce of long... زياتري وزلهم دما كأمريكا زقات ما زلو سعرت مغداتها كم زي بلو نخد فلتو ترايم زنقرونا زلو أمريكا أبزنز حلفا وانات أزيبزح نفرتناتا بمايت ببليونات زغصر كساراتات ناي نفرتو كويناتنا ناي دروناتنا قاتي مواخم زلو بفلايتي نتن بايلوت كانت حني نايلوم مسكودو دما كندي نفرت شدش شوعات زخونا هليكوبترات بلن ريفيلينج تانك نفرت بلن قلبلن معاتيو تقاتيلوم اب سعوديا اب ايربيز برنس سلطان ايربيز باز تقاتل اب كويت تقاتل اب امارات تقاتل اب قطر تقاتل اب جوردن تقاتل اب قطر اب عراق تقاتل انتري خايو ازي بزح يو تقاتل وام زلو ليستاونا امتيلكم يا رب زح غزي حجي دما ازيا حنت كابتن زخبره ناي سليا ناي متقعتن درون مالتي كساب 350 مليون دولار زبصح واغاناتا رولس رويس بحالا مخاين تنازين كبراتين كمان عينت يا زدرون زي اللي كابتن زبالت ادرونات ناي اب عالم كاب زلوين اب لعلي وشمت حرموس كزور كلا من كم زهرما وي ونتاي كم زخونت هلم الى طفي اي بحالالو بايدو وي بزع درونات يم هريمم زلو امارات تكنولوجي لو مايدنو كابت جيتاتن نفرتن زهرمو درونا زهرمو يبزع ስለዚ ድሮን ድማ ህልም ኢላ ኣበይ ከም ዝኣተወ ሽርብ ኢላ ጠፊያ ኣሜሪካ ከምዚ ከጋጥም ከሎ ኣባ ከሎ እዮም ዝገስሙ ኣይነግሩናን እዮም ዘሎ but unfortunately እቲ ሓበሬታ ኣብ ኢዶም ስለዘየለ እዚ ሓበሬታ እዚኣ ከይኩም ሰርች ግበርዋ ኣብ ሓደ 5-6 ቦታ ረኺበ ያለው and it's going to be true ድሕሪ ቁርብ ተለይ ኣብ CNN ክትመፀኩም እያ ምክንያቱ ኣብ በዓል CNN ገለመለ BBC ኣብ ድሕሪ መጋረጃ እንታይ ሓበሬታ ከም ዘውፅኡን ደይውፅኡን ይንገሮም እዩ ስለዚ ንሳቶም ክሳብ ተነጊሮም ዘውፅዎ ቀሲልኩም ተፀበዩ ወላ ተነፈርት ዝወደዓ እንደም እዮም ነጊሮምና ኣቀዲምና ኢና ካብቲ ካልእ ምንጭታት ረኺብና by the way ዛ ሓበሬታ እዚኣ ነዊሕ እዋን ሰሚዐ ነይራነ ከባቢ 12 ሰዓት ገይረ ኣለኹ ካብ ዝርያ ምናልባት በቶም ዓበይቲ ሚድያታት ኮንፈርምት ክሳብ ትኾን ይፅበ ነይረ ግን we will see ኣብ ገለ መዓልታት ሓበሬታ ክወፅ እዩ ስለዚ ሃውካም ሓደ ንክለ ሰማዩን ንመሬቱን ንባሕሩን ተቆፃፂረ ትብሎ ዘለኻ ከምዚኦም ዓይነት sophisticated ድሮናት ናትካ زطف زلو نزيات راي ناغبر كلو حداش ارتيكل بلومبرج زبال وصي على سادما تشاينا معبول اصوارات ايران كسطلا نكتبا تداليا كم زلا زبل حبريتا دماوصي له درو كم نريو زلنا تشاينا راشن سليو حبريتان كال حبو تكنولوجين نيران يهبوالو زبل كسدما دارغا بكل تقبلنا ترقيب الله بزوانزي ايران بينات راي كم زي جبرتن ولو انا كن اي امنلوني انا ايران حيل بحاله ايران يجراتو بحاله صيل كازي كريديت صعرنا حزب ايران ناب كالوت كتسغاغرو مفتان ايران بينا قطيما سعر زلا بحالاي بزخونه it's really interesting امريكا زوردا زلو سعرت بعيني وتحضراو عين كترو يخلغا ايران تغبرون زلا كال نغريو نزي اب قمتي تي خاجي كلت نغر كريكمي اب تكوينات من صبللتنت الله دونالد ترامن اداخرتون زبلو زلو ايكونن دونالد ترامب انتاي كبل صنيو كل اداخيبنا كبل صنيو نزيا فيديو تراينا غبركوا قدمي نزا فيديو كابز جمرا 19 دقيقه وي 4 دقيقه غير زلا قال صحف دما اوصيلو እዚ ጽሑፍ እዚ ድማ ድሕርቲ ካውጪዎ ዝነበረ ማለት ተዋሪድና ኮይና ንኹሉ ኣብ ዜና ክትእትወ ከቢድ እዩ ነዚኦም ኢራናውያን ወልሓንቲ ካርዲ የብልኩምን Iranians don't seem to realize they have no cards other than a short-term extortion of the world by using international waterways. The only reason they are alive today is to negotiate. ስለዚህ
እዚ ዝዛረቦ ዘሎ እቶም መራሕቲ ክልቲኦም ናብ ፓኪስታን ኣትዮም ኔጎሽት ክገብሩ ክኢሎም ዘለዉ ድማ ብሂወት ስለ ዘለዉ እምበር ክቀትሎም ይኽእል ነይረ ዝብል ዘሎ ስለዚ እንታይ ማለት እዩ እዚ ሰብ እዚ ኣብ ባይታ ፀብለልትነት ስለ ዘይብሉ ኣብቲ ጣውላ እውን ፀብለልትነት ክረክብ ኣይክእልኒ ዳትስ ዋይ ድማ ኣብ ትዊተር ፀብለልትነት ዘለዎ ንግሆ ምሸትን ክፅሕፍ ይኽእል ክህድድ ይኽእል ክፍክር ይኽእል ድሕሪ እዚኣ ፅሕፍቲ እዚኣ እንታይ ኢሉ ፅሒፉ ነይሩ መስለኩም ኣይ ቲንክ ትዕለት ጥራይ እኹል ኣይኮነን ኣብዚ ብሰዓታት እውን ክገብሩልና ኣለዎም እንታይ ኢሉ ኣሎ ማሲቭ ናምበርስ ኦፍ completely empty oil tankers, some of largest anywhere in the world, are heading right now to the United States to load up with the best and the sweetest oil and gas anywhere in the world. We have more oil than the next two largest oil economies combined. In a higher quality, we are just waiting for you. እንታይ ይገብራሉ ናይ ኢራን ግደፍዎ ናይ ካልእ ገዲፍኩም ብዙሓት ታንከራት ጥራዮም ኮይነን ናብ ኣሜሪካ ይውሕዛ ኣለዋ ነቲ ብሉፅን ሽኮሪናን ዝኾነ ጥዑምን ዝኾነ ጥዑም ጥዒሞ ድዩ ነዳዲ ዲ ድሰቲ ወላቲ the best and sweetest ትብል ኣለኻ ሽኮሪ ቆሕመ ነይር ነቲ ነዳዲ ወላታይ ብርዳ እኳ ቢና ዝኾነ እንታይ ይብላ ኣሎ ናባና ምፁቅ ኣብ ዓለም ናይ ኩላቶም ድሕሬና ዘሎ 10 ሃገራት ኮምባይን ጌርካ ሓዊስካ እውን ክንዳና የብሎም ንብል ክሕሱ መዓት እዩ ዝለዓለ ሪዘርቭ ዘለዎም ካልኦት ሃገራት እዮም ንሶም ኣይኮኑን ኢራን ገለ ካብቲ ዓብዪ ሪዘርቭ ዘለዎም እዩ ራሽያ ዓብዪ ሪዘርቭ ኣለዎም እንተወሓደ ዋላ ቀዳሞ እንተኾኑ ካብ ናይ ኩሎም ዝበዝሐ ኣለና ዝብሎ ሓሶት እዩ ናይ ዓለምና ዝዓበየ ኦፊስ ሒዝካ ከለኻስ እንታይ የገድደካ ክትሕሱ ጀስ ዝተዛረብካዮ ዜና እኮ ኖርማል ዘረባ እንተተዛሪብካ ዓብ ዜና እዩ ንምንታይ ክሕሱ ይግደድ ኣለዉ ሰብዚ ግን መረዳእታ ሲና ኣለና ዝኾነ እንታይ ማለት እዩ ኣብቲ ዘተ ፅቡቕ ውፅኢት መፅእ ያለን ማለት እዩ ናብ ኣሜሪካ ምፁ ዝምባል እንታይ ማለት እዩ መፍትሒ ክረክብ ነቲ ወሽመጥ ሓርሙዝ ንክኸፍቶ ነቲ ዕዳጋታት ናይ ዓለም ንከረጋግእ ዘሎ ተኽእሎ እናፅበበ ክኸይድ ከም ዝኽእል ነፍሱ ይነግሮ ስለ ዘሎ መዋፅኦ ክደሊ ዝገብራ ዘሎ ጉዳይ እያ እዚ ድማ ሓደ ካብቲ ዓለምና ብቐረባ ትፅበዮ ዘላ ጉዳይ እዩ ዶናልድ ትራምፕ ካብ ተሕዲድን ፈኸራን ወፅዩ ዋላ ሓንቲ ከምፅእ ከም ዘይክእል ኣብ ስምዕዎ that President Trump faces is he can't go up the escalation ladder because the Iranians can beat him on every rung because they have control of the Strait of Hormuz and they have the ability to wreck the GCC countries. And by the way, do enormous damage to Israel as well. There's a good reason that the Israelis are going to enormous lengths not to let us know what's happening inside their society in terms of hits from missiles, both ballistic missiles and cruise missiles, right? So you just want to understand that. And ትሪዎ ዘለኹም ሓደ ዓብዪ ፕሮፌሰር ጆን መርሻይመር እንታይ ዝብል ዘሎ ዶናልድ ትራምፕ ሓቂ ኣብ ትዊተር ከይዱ ክግዕርን ክፅሕፍን ኢልዎም ምክንያቱ ኣብ ባይታ ዝኾነ ይኹን ፀብለልትነት የብሉን ዋላ ኤስከሌት ክገብር ነቲ ኩናት ንላዕሊ ገፁ ክወስዶ ከስፍሖ እንተደለየ ኢራን ልዕልዩ ከስፍሕዎን ከበርትዕዎን ሓደጋ ክፈጥሩ ንኽእሉ እዮም ኢሉ ስለዚ ኣብቲ ኤስከሌሽን ላደር ይብልዎ መን ዝያደ ነቲ ኩናት ክሕይሎን ክቆፃፀሮን ይኽእል ዝብል ኢራን ዝያደ ከተስፍሖን ከተድምዕን ንዓለምና ድማ ክትሓንቃ ትኽእል እያ ምክንያቱ ወሽመጥ ሕርሙዝ ጥራይ ዘይኮነስ ከይዶም ንቀይሕ ባሕሪ እውን ክዓፅዎ ይኽእሉ እዮም ብሑቲ ገይሮም ሕቲ ክገብሩ ከም ዝኽእል ድማ ኣይኮነን ባቤል መንደብ ኣብ መንጋጉ ዘሎ ንእስራኤል እዩ ዝሃርም ዘሎ ሚሳይላት ናቱ ስለዚ ነቲ ባሕሪ ጥቁ ዘሎ ንምዕፃው ሕቲ ፅቡቅ ገይሩ ዝኽእሎ እዩ በይኑ ገይርዎ ነይሩ ግደፍ ኢራን ምስ ከሎ ይኮነ ስለዚ እንታይ ይብሉ ኣብቲ ኤስከሌሽን ላደር ዝበሃል እውን ዝያዳ ከድምዕ ዝኽእልን ክቆፃፀር ዝኽእልን እንተሎ ንሱ እዩ ድሌቶም ክገብሩ ክእሉ እዮም ኢራን ኣብዚ ጉዳይ እዚ ኣሜሪካ ክትገብሮ ትኽእል ነገር ብዙሕ እውን የለን እዮም ዝብሉ ዘሎ ስለዚ እቲ ዲስካሽንስ ፅቡቕ እንተዘይከይዱ ፅቡቕ ውፅኢት ክመፅእ እንተዘይክኢሉ እቲ ሽግር ካበይ ንመን ክኸውን ይብል ኣሎ ንዶናልድ ትራምፕ እዩ ኢራን ድማ ኣብዚ ዝርርብ እዚ ላዕለዋይ ኢድ ሒዞም እዮም ዝቐርቡ ዘለዎም ላዕለዋይ ኢድ ስለ ዘለዎም ድማ ድሌቶም ንክገብሩ ኣማራፂ እውን ኣለዎም and this is why እቲ ንሪኦ ዘለና ኩነታት ንዶናልድ ትራምፕ ዝያዳ ጭንቀት ፈጢሩሉ ዘሎ ዝበሃል ዘሎ ምክንያቱ ዘለዎም መራፂታት ኣብዚ ዝግበር ዘሎ ዝርርብ ገለ ለውጢ ወይ ገለ መፍትሒ ክረክብ ተዘይክኢሉ ንዶናልድ ትራምፕ ኣዝዩ ከቢድ እቲ ዕዳጋታት መሊሱ ክርበሽ እዩ መሊሱ ጭንቀት ክኣትዎ እዩ ኣነዳዲ ክውስኽ እዩ ሕጂ ድማ ናብ መፋርቕ ናይ ወርሒ 4 ንቕርብ ስለ ዘለና ሓደ ፅሩይ ዝኾነ መፍትሒ ናይ ነዳዲ ተዘይተረኺቡ ቆጠባ ናይ ዓለምና ኣብ ዝኸበደ ደረጃ ክኣትዩ እንታይ ዳ ኢዱ ፅበየ ዘሎ ዶናልድ ትራምፕ ድሕሪ ኢልኩም ገለገለ ኪላታት ኣይብሉ ኣለዉ ምምራኽ እዩ ፅበየ ዘሎ ኢዱ ክህብ ኣሎ ኣም ሶሪ ኢሉ ተንበርኪኹን ኢራን ክልምን ኣለዎ ይብሉ ኣለዉ ድፍረት ከይመስለኩም ስምዕዎ ኣብዚ I'm just gonna show you this one. على عبي politikawi commentator ዝበለ እዚ senior American and Iranian delegation they are in Islamabad. Over the next 10 days, these delegates they will either walk out or they will end the talks conclusively.
But the point to remember is that these talks that the two delegations are doing, they are not about terms of a ceasefire. They are about terms of a surrender. This has to be understood. When we talk of a ceasefire, we are talking about two sides, both of which have leverage, and they are looking for a pause in the operation, that is ceasefire. In this particular case, what has happened is only one side has leverage and the other side has no leverage at all. It is Iran that holds all the cards, and this is what makes it a surrender. እንታይ ዝብል ዘሎ እዚ ኣብ ኢስላማባድ ፓኪስታን ዝግበር ዘሎ ዝርርብ ብትክክል ቅርብ ኢልካ ክትሪኦ እንተጀሚርካ ክልተ ማዕረ ሓይሊ ዘለዎም ወይ ከዓ ማዕረ ፀብለልትነት ዘለዎም ኣድማዕነት ዘለዎም ሓይልታት ኣይኮኑ ኣብ ጣውላ ዝርከቡ ዘለው ኢሉ እቲ ሓደ ፈኪሩ ዝኣተወ ኣብ ኩናት ኩሉ ዝከኣሎ ገይሩ ዕላሙ ካርም ዘይከኣለ ሪጂም ቼንጅ ክገብር ወሽመጥ ሕርሙዝ ክቆፃፀር ገለ ክገብር ዘይከኣለ ሓይሊ ኣሜሪካ ማለት እዩ ኣብ ባይታ ብሓይሊ ዕላማታቱ ከስክዕ ከሳለ ዘይከኣል ሓይልን ኣብ ባይታ ተዋጊኡ ብዘይደልዮ ኩናት ኩሉ ዕላማታቱ ብፍላይቶም ስትራቴጂካውያን ዕላማታት ናቱ ከረጋገፅ ዝኽኣለን ክቕፅል ከም ዝኽእል ድማ ዓቕሙ ከም ዘለዎ ዘረጋገፀ ክልተ ሓይልታት ተመፅዮም ክልቲኦም ማዕረ ድምፂ ክህልዎም ኣይክእልን እዩ ዝብል ዘሎ ስለዚ ዶናልድ ትራምፕ መጀመርያ ነቲ ምቁራፅ ተኽሲ ክእውጅ ከለውን እኮ ናይ ኢራን 10 ነጥብታት ተቐቢሉ ገይርዎ ኢሉ ንሱ ከምኡ ገይሩ ከሎ ወሽመጥ ሕርሙዝ ኣብ ኢድ ኢራን ኣሎ ኢራን ድማ ገንዘብ የኽፍሉ ኣለዉ ኣብ ልዕሊኡ ኣብ ሊባኖስ ዘሎ ኩናት ጠጠው ኣብሎ ይብልዎ ኣለዉ እቲ ገንዘብ ቅድሚ ሕጂ ሰሪቕኩምና ዝነበርኩም እቲ ናትና ገንዘብ ሒዝኩሞ ዘለኹም መለስዎ ይብልዎም ኣለዉ ስለዚ ቅድመ ኩነት ናይ ኢራን ብዙሕ እዩ ኣገዳሲ ድማ እዩ ሓቀኛ ድማ እዩ ሰርቆም ኣይኮነት ዘላ ዝግባእ እያ ትሓቲ ዘላ ኢሉ ስለዚ ንኢራን ኣብ ባይታ እምብን ድሕሪ ኢላ ኣብዚ ዘርርብ ኣሚት ዶናልድ ትራምፕ ክገብሮ ዝኽእል ነገር የለን ይከን ነቲ ቦምቢንግ ካምፔይን ናቱ ክቕፅሎ ይኽእል እዩ ግን እቲ ቦምቢንግ ን4 መዓልቲ ገይርዎ ቦምባታቱ ዳወዲዩ እምበር ንኢራን ወሽመጥ ሕርሙዝ ከም ዝኸፍቱ ኣይገበሮምን ረጂም ቼንጅ ኣይገበረን ወላ ሓንቲ ክዕወት ኣይከኣለን ኢራናውያን ድማ ነቶም መሻርክቲ ናቶም ዓረብ ይኹን ነቲ በይዛት ናይ ኣሜሪካ ኣብቲ ከባቢ ዘሎ ዳርጋ ትርጉም ከም ዘይብሉ ገይሮም ኣለዉ ኢሉ ስለዚ መን ይዕወት ኣሎ መን እዩ ዘድምዕ ዘሎ ኣብቲ ስትራቴጂካዊ ውግእ ድሕሪ ኢልካ ኢራን እዮም ዝያዳ ዘድምዑ ዘለዉ እምብን ድሕሪ ኢሎም ድማ ንዶናልድ ትራምፕ ዘዋፅኦ ይኮነ ቁጠባ ዓለም ኮላፕስ ክገብር እዩ ቡ ለኪሙ ድማ ዝናናቱ ናይ ኣሜሪካ ቁጠባን ለኪምዎ ክኸይድ እዩ ካብ ወሽመጥ ሕርሙዝ ዝመፀና ነዳዲ የለን ንብል ኣሎ ሓሶት እዩ ዝብል ዘሎ ሓሶት እዩ ምክንያቱ ወሽመጥ ሕርሙዝ ቡ ዝወፅእ ነዳዲ ንኣውስትራልያ የድልያ ንጃፓን የድልያ ንደቡብ ኮርያ የድልያ ንማሌዥያ የድልያ ንቪየትናም ንኩለንተን ሃገራት ኣብኡ ዝፈሪ ንብረት ድማ ህዝቢ ኣሜሪካ ዝጥቀም ስለዚ ካብኡ ወፃኢ ኢና ንሕና ክንነብር ትኽእል ኣብዚ እውን ባዕሎም ይብልዎ ኣለዉ እቲ ሓሶስ ክገጥፎ ኣለዎ ኣብ ክውንነት ክምርኮስ ክኽእል ኣሎ ኣብ ክውንነት ድማ ኢራን በብዙሕ መንገዲ ከተድመዓልካ ትኽእል እያ ይብልዎ ኣለዉ ስለዚ ዝርርብ እዚ ሓይሊ ምስጢራዊ ኮይኑ ዘሎ ክሳብ ሕጂ ዝኾነ ይኹን ሓበሬታ ከም ዘይወፅእ ይገብሩ ኣለዉ ዕላማ ድማ ብርግፅ ኢራን ብዙሕ ክንቀሳቀሱ ከም ዘይደልዩ ዘለዉ ካብቲ ዶናልድ ትራምፕ ኣብ ደገ ዝፅሕፎ ዘሎ ክንርዳእ ክኢልና ኣለና ከምቲ ንሱ ዝደልዩ ኣብ ጣውላ ኣፈራርዩ ክረኽቦ ዝደሊ ዘሎ ይረክብ የለን ስለዚ this is going to be very very interesting ንቐፅል እቶም ደገፍቲ ኢራን ደገፍቲ ናይ ዶናልድ ትራምፕ ዝብልዎ ዘለዉ ግን ኣገዳሲ ክትሰምዑ feeling particularly cash poor at this moment. And I know that the administration has been out there saying, oh, no, those 10 points that Iran sent in, like that's all a fake news farce or whatever it is, certainly wasn't the messaging that was coming out initially. And that also had sanctions easing. The point that Pete Buttigieg was making this morning on CNBC, I think is a worthy one, that there was a deal in place. And if you want to change it up, if you want to add new restrictions or enhancements that you think are going to make it better, that's a good place to start. But by ripping it up and then starting from zero and sending in a team of real estate developers who, yes, got hostages out of Gaza, but the ceasefire in Gaza, that's fake too. That's not ask people what's going on in Gaza right now. There's no ceasefire, and there's the Board of Peace isn't even funded, and maybe we'll get to Gaza Lago or whatever. President Trump solved a conflict. How many did Biden solve? ከም ትሪእዎ ዘለኹም እዚ ኣብቲ ናይ ዶናልድ ትራምፕ ፌቨሬት ሾው እዚ the 5 ገለ ዝበሃል ከይዳ ሲሪየስ ዝኾኑ ሰባት እውን ኣብቲ ጣውላ ሒዙ ክመፅእ ክኽእል ኣለዎ ዶናልድ ትራምፕን እቲ ቲም ናቱን ዝጥቀምሉ ዘሎ ታክቲክ ኣብ ባይታ ዘይሰርሕ ዘሎን ሓሶትን ምግናንን ዝመልኦ እዩ ስለዚ ሪል ዝኾኑ ኔጎሽተርስ ኣምፅኡ ኣብቲ ጣውላ በዓል ስቲቭ ፊትኮፍ ኤንድ ጃረድ ኩሽነር ኣብ ጋዛዶ ገለዶ ናበልካ ዓቕሚ ዘይብሎምን ተመክሮ ዘይብሎምን ፍልጠት ዘይብሎምን ኣምፅኢኻ ዘይኮነ ነዚ ኩነታት ብዕምቆት ክርድእዎ ዝኽእሉ ነቲ ዝነበረ ዲል ድማ ኣብ ልዕሊኡ ክትውስቕ ዳ እምበር ካብ ዚሮ ክንብገስ ኢና ብላብላ እናበልካ ፈንጠርጠር ፈንጠዝያ ሒዝካ ዝግበር ድማ ውፅኢት የብሉን ይብሉ ዶናልድ ትራምፕ ግን ናይ ኢራን ኩናት ኣይኮነን ከፊእዎ ዘሎ ሕጂ ውሽጣዊ ኩናት ናቱ ከፊእዎ ዘሎ ኣይናይ ኩናት ዳ ውሽጡ እንድሕር ኢልኩምኒ ኣብዚ ስምዑ Imagine you spend years building an army. You call them loyal. They call themselves MAGA.
They put you in the White House twice. And then one day you wake up, log on to Truth Social, and publicly call them nut jobs. That's exactly what Donald Trump did this week. And the people that he went after? Tucker Carlson, Marjorie Taylor Greene, Megyn Kelly, Candace Owens, and Alex Jones. Not Democrats, not the mainstream media. كم تريوا ዘለኹም ዶናልድ ትራምፕ ነዛ ኩርሲ ሕጂ ሒዝዋ ዘሎ ጎስጒሶም ኣብ ፅልዋ ገይሮም ነቲ ገይም ቀይሮም ከም ዝዕወት ዝገበርዎ እቶም ቀንዲ መፍትሕ ዝኾኑ ናይቲ ማጋ ዝበሃል ፅልዋ ካምፔን ናይቲ ማጋ ዝበሃል ጉጅለ ማለት እዩ ነዞም ሓሙሽተ ክፀርፎም ጀሚሩ ኣሎ እዚ ማለት ድማ ሓንቲ ቪድዮ ገይሮም ኣለዉ ኣይኖ እዛ ቪድዮ ሓደ ግዜ ከምዚያ ቪድዮ ይገብረልኩም ኣለኹ ኢለ እንተደይ መፅያትኩም እታ ቪድዮ ቆረፃ ተባሂለ ኣለኹ ማለት እዩ ብዙሕ ግዜ ከም ዘጋጥመኒ ወይ ገለ ነገር ይገብርዋ እሞ ካብኡ ክቆርፃ ይግደድ ማለት እዩ there is this video ምናልባት ዶናልድ ትራምፕ ኣብዚ እዋን እዚ ብትክክል ክትገልፆ ትኽእል እያ እዚያ መረይዋ እዚ ትፀገም ኮይኑ Donnie, we've been bonded since the 90s. We don't want those tapes to come out now, do we? Call Tucker Low IQ. Tell them that Candace is unattractive. And call Alex Jones a nut job. I've given you war. I've given you chaos. I've done everything you've asked me to. ከም ትሪእዎ ዘለኹም ዶናልድ ትራምፕ ቲ ኤፕስቲን ዝበሃል ፋይልስ ዝብልዎ ኤፕስቲን ዝበሃል ዝነበረ ብኡ ተቆፃፂሮሞ ከም ዘለው እዩ በቃ እቲ ሓቂ ከምዚ ትሪእዎ ዘለኹም እዩ ዶናልድ ትራምፕ ኣይኮነን ዝእዝዝ ዘሎ ዝእዝዙ ሓይሊ ኣሎ ኣብዚ እዋን እዚ ዳርጋ ኣብ ከምኡ ተበፂሑ ኣሎ ዳርጋ ኩላቶም ኣብ ከምዚ ዓይነት መረዳእታ በፂሖም ኣለዉ ስለዚ ንሕና ዝመረፅናዮ ሰብ ዘይኮነ ዘሎ ኣብ ስልጣን ካልእ ሰብ እዩ ኣብ ስልጣን ዘሎ እዚ ሰብ እዚ ኮምፕሊትሊ ጠሊምዎም እዩ ሓደ ሰብ ድማ ኣብ ኖርማል ግዜ ከምዚ ክጠልመካ ይክእልኒ እዮም ኣብ ዝብል በፂሖም ኣሎ ከምዚ ዓይነት ኣጠላላም ተረኣዩ ይፈልጥን እዩ ጠቕላላ ንኩሉ ክጠልም ዝኽእል ነቶም ኩሎም ትማሊ እንታይ ይብሎም ነይሩ ቀደም ሎሚ ንዓታቶም ዝፀርፍ ዘሎ ቀደም ቃላት ይሓፅሩ ነይሩ ከመግሶም ኣብዚ ስምዕዎ ቀደም ዝብሎ ዝነበረ ብዛዕባኡ I just mentioned a name, a woman who I saw the other night on television just rip some poor idiot apart. Megyn Kelly is here, and she's doing it. Come up here, Megyn. By the way, I'm having a great time up here. Are you having a good time? Say, is he the greatest interviewer? Candace Owens, I watched her and I saw her coming. I said, you know, I'm pretty good at star power. I look at it, I'd say, that's a star. I just want to finish by saying your reputation's amazing. I will not let you down. You will be very, very impressed. ከም ትሪእዎ ዘለኹም ብኩሉም ነዚኣቶም ንምምጓስ ናቶም ቃላት ይሓፅሩ ከም ዝነበረን ሎሚ ተገምቲሉ ሎው ኣይኪው ደናቁር ኣእምሮም ዘይሰርሕ ክብሎም ከሎ ናይ ብሓቂ ክሳዕ ክንደይ ተቆፃፂሮሞ ከም ዘሎ ብድሕሪት ዝንገር ዘሎ ውፅኢት ናቱ ድማ እዚኣቶም መልሓስ ዘለዎም እዮም ሚድያ ዘለዎም እዮም and one of them really ቤላ ጌራ ጨፍጪፋቶላ ስምዑ ኣብዚኣ Trump. Because MAGA is no longer committed by you, and you know it. You belong to the Epstein class, and that is your legacy now. People will see your name on buildings, whatever was agreed upon in those boardrooms, Jared Kushner, Trump, Gaza, hotel, whatever you tweeted, so crass. They will see that. You will earn that. And then when they see it, they will think about how many children had to die or be raped by men on islands so that you could stick the Trump name upon a building. And for clarity, Mr. President, that's not my fault. That's not Megyn Kelly's fault. That's not Tucker Carlson's fault. You made that trade. You chose money above respect. And what an absolute shame that you chose to do that toward the end of your life. Okay? Because you can't take money and things and stuff with you when you go. Just your soul. And you sold yours for what? Another gilded ballroom? Let me be perfectly clear when I say this. Charlie Kirk, he died free. You will most certainly die a slave. Okay? You are in chains right now and the entire world can... Candace Owens ትበሃል እዚኣ መልሓሳ ነዚያሲ ሎው አይኪው ምባሉ ነፍሲ ፀሪፊ ዝበሃል very intelligent woman ኤላ ተዳልያ መፅያ ቪድዮ ናተስ ኣብ ውሽጢ ሓደ ሰዓት ራይሲ 350,000 ሪዮም ነይሩ 350,000 views ኣብ ዩቱብ ነይሩ ኣብ ዩቱብ ማለት እዚ ካሊ ጀባብ I don't know ኣብ ሓደ በዓልቲ ዲ ገለ ልዕሊ ሚልዮን ተራእይሎ ልዕሊ ሚልዮን ናይ ዝያ ዘረባ ክረ ማለት ኣብ ፅልዋ እዩ it's a big influence ዩቱብ ትፈልጥዎ እንትኮንኩም ከቢድ እዩ ቶም ዓይነት ቪውስ ክትረክብ ስለዚ ከም ትሪእዎ ዘለኹም ኣብታ ቪድዮ ድማ ዝገደፈትሉ የብላ ንዶናልድ ትራምፕ ናይ መወዳእታ ወዲኦም እዮም ስለዚ ንሱን ወዲኦም እዮም ሓደ ካብኣቶም ቁርብ ምሕረት ገይሩሉ ታከር ካርልሰን ዝበሃል ተቐንዲ ዝተፀርፈ ንሱ እንዲ ነይሩ እንታይ ኢሉ እሱ ነዊሕ ደብዳቤ ፅሒፉ ሚስተር ፕሬዚደንት ኣይንሕዘልካን ኢና ኢሉ ምክንያቱ
بدحر مغارجة حزم كهم زلو تردينا الليل سايكون كان تقبرو زل خازي يوتك بحلقة كم زعتو غيرون كا بقرورو خاني قوم حزم كاسلو زلو احزل كان يلو جن بزيام بزحنا غفيتا مسي ولو نزي الدعول زخونه دليت زقبر زلو حزم كالو بمبال زحاز انت حاسوس دي بزقبرو يم حزم مزلو ماس زي قبرو خوينو بعلقنا يقبر تنيرا بحق قرب يقبع كايلو مني تاكا كال سنبل بالولو بحفشاكل انا سحزل كان يصرف كان لها جن نسخان بعلخا ابشقر سلازلها كم مختبل نبوريو النابليوم زارب زلو سلازي ناي بحكي اذا ابزيات ريواز نصنعكم فيديو اتي ابستين زبال بلا غيرهم بوغيرهم تقصاصيرهم مخم زلون ابزي وان زدما دونالد ترامب امبكبل ويون حساب نقير عقم خمزه يبلو يزنقر زلو he's already done بلا غيرهم اتيوميم موداتا دونالد ترامب يكون زم حضرا زليلهم نسو بعلو ندونالد ترامب وسيدو بعلو بتاع كرسي كفي لهم زلو يوم زريو خابزي سو ازي دمس ازي دار سميكمو اتي ابستينيوم ابتو كرسي كفا بيلو مزلو لدونالد ترامب زخونه نجر كبر كم زي كليام زنقر زلو it's just incredible نتي reality كما يجرم كقلصوا فتينو مالتي انتي زري كازي دونالد ترامب غزيو حليو غزيو بلعو امو داتاغن موداتاناتو نزيات تمثلالا مالتي سبيتو متي الله حجي سبيتو خدكسو جميرالا سبيتو مس ابستين ركباي نبرن بمبال ملاغصنا شرافات كوينالا ስለዚህ እንታይን ማለት እዚ I don't know the ሰብዝ እንታይ ጸገማ ንክርዳና ይከልኒ ሰበይቱ መስሐቅ ሸራፋት ኮይናላ ኣብቲ ዕዳጋ ንሽተይ ከስማዓኩም እንታይ ብልዋለው ብዛዕባ ናይ ሰበይቱ ኮይኑ ዘሎ ጉዳይ In the comment section, people say, girls, keep the Epstein files at the top of the news cycle. And I think, you know what? Our listeners are smart and they are correct. And much to my surprise, we have a strange ally in this plight of ours. And one, Melania Trump, randomly had a press conference yesterday and addressed the Epstein files directly. And before we dive into these Epstein, so to me, you and I text and send each other emails. Right. We've known each other for 25 years. I don't know that our emails are that sweet to one another. Fuck no. Need to end today. The individuals lying about መላገፂት ጌራቶላ ጥራይ ደይኮነሲ ኣብ መንጎ ክልቲኦም እውን ገለ ፀገም ክህሉ ከም ዝኽእል ከም ምናልባት እውን እንትኾነ ኣንፃራ ንሳ ምስቲ ኤፕስቲን ርክብ ከም ዝነበራ ብዙ ቪድዮታት ክወፁ ጀሚሩ ኣሎ ደላለዮም ንዶናልድ ትራምፕ ንዓን ደላለዮም ንሱ ምዃኑ እዩ ዝንገር ዘሎ ሓበሬታ በዓላ ድማ ነቲ ጉዳይ ትምለስዎ ኣብ ሚድያ ክጠፍ የብሉን ተዛረበሉ ብምባል ዶናልድ ትራምፕ ክርስዓሊ ኢሉ ንዝጀመሮ كم بحدش نابت ميديا كم زملس كيرو مالو قال يوم كوك زاربو خلوسي منالبات نا ايران قداي تموت سلازلاسي نتهزبين ابز اجندا ناي ابستين تملس كاي حيش كاب زبل يم زبلو زلو ግን كم نريو زلنا دونالد ترامب بكل منقدي نابزبلو طفي وزلو مراحين عند رزلنا that's why اب ساعات الناس حافك فكر زفتن زول حنساب نتهم فتوتي يتصرف حنسابتهم قدم زحجزو كداخمي فتن حنساب ني ايران كفراري فتن كدم سسكم يبل حنساب مسنيتو نيروبان كباسي فتن اغلالا بكل من قدي وحما اقاتي موزلو ازيا كم زي لا خلا حنت كابتن عو تقصاصيرو زلو دما غود اقاتي مولو غودا غود كوي موداسي نو خمن كم نغبرلكم زيا غاسم على اج No sé si me estoy enterando. O sea, ¿este? Vale, yo no puedo hacer, o sea, ¿entendido? Estamos hablando... חיילי הצבא המוסרי ביותר בעולם. ולכן הנחיתי היום, רק הכפישה את גיבורנו, את חיילי צה"ל, חיילי הצבא המוסרי ביותר בעולם. ולכן... history was اللهم ناين إسرائيل prime minister انديو نسبين نمرح سبين كومد مان مجلس سبين عبين نقفيتا سراويت ناي IDF ناي سراويت ناي إسرائيل علمنا زعبي مورالاو سراويتو زبل زعبي مورالاو سراويت مورال بالترجمات في اعتزال سبعيزي جي بمورالو زي حتت جنوسايد ديكونوسي بقى والحنت حما حتى زي فصميو نزي بمنقافهم ابا حتياتهم فتينهم واغا خد كفلوا ليهم زبل كفرارهم يفتينو ስለዚህ ከም ትሪዎ ደለኹም ከምኡ የለን በቃ ኮኦርዲኔሽን ሰንተር ጌርና ነዚያቶም ገለ ነገር ክንገብር ክንክእል ኣለና ምስ መሻርክትና ኮይና ንስፔን ስጉምቲ ክንወስደላ ክንክእል ኣለና ኢሉ ከም ቀደም ዘሎ መሲልዎ ነገር ክፃረፍ ይፈትኑ ከፈራሪ ይፈትኑ ቀደም ከምዚ እንድሕሪ ኢሉ ናይ ብሓቂ ተሃገር ኣብ ሓደጋ ክትወድቕ እያ ገለ ይዝበሃል ነይሩ ናይ ስፔን ፕራይም ሚኒስተር ግን ሂዝ አ ዲፍረንት ቢስት
ፈጺሙ ቦም ክፈርህ ዘይክል መራሒዩ ስለምንታይ ከም ዘይፈርድ ድማ ሕጂ ተረዲና ምክንያቱ እዚ ኣብ ቴሌቪዥን ናይ ስፔን ዝተገበረ ናይ IDF እኮ ከመይ ጌርና ማእከላይ ፅፍሪ ከነርእዮ ንኽእል ነቲ ዝብሎ ዘሎ ሲራይታ ተሓጋጊዛ እኮ ይደሊሎ እዚ ከመይ ጌርካ ከምኡ ትገብሮ እናበሉ ይምህርዎም ኣለ ኣትስ ኣታታታታይ ፀገም ኢና ረኺብና ዘለና ንኸተስሕቁስ ኣይሰኣን ኢለ እኮ ከመይ ከም ትገብርዎ እቶም ንኣሽቱም ይብሉ ኣብ ስፔን ነተንያሁ ዘጋጥሞ ዘለው ፍሽለት ንበይኒ እዩ እዚ ከዓ ትሬንዲ እናኸውን ቫይራል እናኾነ ይኸይድ ኣሎ መጠን ቫይራል ዝኾነሉ ብመንፅር ድማ እቲ ነገር እናኸረረን እናተበላሸወን ክኸይድ እዩ Now, I'm going to show you one more. እቲ ጉዳይ ናበይ ገፁ ይኸይድ ከም ዘሎ ፅቡቅ ጌርኩም ክትርድዎ ስለ ዘለኩም there is this story ኣብዚ ሓንቲ ከብፀ ከስማዓኩም እየ እቶም ቅንያት ናይ ፋሲካ ስለ ዘለና ንግረ መንገድና እውን ክንርድኦ ዘለና እዩ ስፔን ጥራይ ኮኑን ተቃዊሞም ዘለው ካብ ካቶሊካዊት ቤተክርስትያን ለንቀነ ኣብ ሂወታ ፍልይ ዝበለ መዓንጣ ያሲራ ዘላ ከምኡ የለን ንዶናልድ ትራምፕ ፊት ንፊት ትገጥሞ ዘላ ኣብዚ እዋን እዚ እታ ካቶሊካዊት ቤተክርስትያን ትበሃል እያ I had a video እንተዝረኽባ ነይረ ተሪር ዝኾነ ተቃውሞ ኣብ ልዕሊኡ ኣርእዮም ከም ዘለውን ብኡ መንገዲ ድማ እታ ቤተክርስትያን ፀገም የጋጥማሎ ግን ህዝቢ ድማ ኣብ ጎኖም ኮይኑ ክረኽባ ይከኣልኩን ኣብ ካልእ ግዜ ተረኺባ ከምፃልኩም እየ እቲ ጳጳስ ሕጂ እውን ደጊሙ ትርር ዝበለ መልእኽቲ ኣንፃር እዚ ዶናልድ ትራምፕ ዝኸዶ ዘሎ መልእኽቲ ተቃውሞ ኣስሚዑ ነይሩ እንዳ ዶናልድ ትራምፕ ዝሃብዎ መልሲ ድማ እቶም ደገፍቲ ናይታ ቤተክርስትያንን ህዝብን ስለምንታይ ከም ትገብር ኢሉኻ ኣብ ኣንፃር ዶናልድ ትራምፕ ስጉምቲ ክወስድ ጀሚሩ ስለዚ ዶናልድ ትራምፕ በይኑ ኮይኑ ዝገበረ እንተገበረውን ዝድግፎ ሲኑ ድሓንስ ኣብ ካልእ ግዜ ከምፃልኩም እየ ኣነ ሕጂ ከርእየኩም ደልየ ዘለኹ ዶናልድ ትራምፕ ፕሬዚደንት ክኸውን ከሎ ዝገበሮ ገበን ለንቀነ ወፂኡ ኣሎ እዚ ከዓ ነቲ ሃይማኖት ዝበሃል ከመይ ከም ዘተሃለሉ ኣብዚ ስምዑ The president did not take his oath of office with his hand on the Bible. His wife stood next to him holding it. I was about 15 feet away and saw it, but he did not put his hand on the Bible. And that should have been maybe a clue that we need to pause and think about, what is this? Why wouldn't you put your hand on the Bible? If you don't believe in the Bible, there's no cost to you to putting your hand on it, just kind of following the protocol, going along with the tradition. All presidents do it. Why aren't you doing it? And you're not doing it intentionally. You're choosing not to put your hand on the Bible when you take that oath. That suggests not that you don't believe it's real, because if you didn't believe it was real, why would you care? That suggests standoff between Donald Okay, ኣብዚ ከም ጻልኩም እንዲየ ክልቴን መጀመርያ እዚያ ትሪዋ ዘሎ You know what you're doing. And you're ታክ ካርልሰን ዝገበረያ ኣብ ፕሬዚደንትነት ናይ ኣሜሪካ ማሕላ ክፍፅም ከሎ እንታይ ገይሩ ይብሉ ኣለዉ ኣብ ቅዱስ መፅሓፍ እንዲ ክምሕል ዝግባእ ኣብ ቅዱስ መፅሓፍ ኣይመሓለን ሰብ እዚ ሓንቲ ኢዱ ንላዕሊ ገይርዋ ኣሎ እታ ካልይቲ ኢዱ ግን ኣብ ልዕሊ ቅዱስ መፅሓፍ ከውርዳ እዩ ዝግባእ ነይሩ ርኢናዮ ነርና ኣነ ርእዮ ነይረ ኣብ ጥቆ ስለ ዝነበርኩ ግን ፈፂሙ ክርዳኣኒ ዘይከኣለ ኢሉ ከም ትሪእዎ ዘለኹም ኩሎም ኢዶም ኣብ ልዕሊ ቅዱስ መፅሓፍ እዮም ዘንብሩ رأيوا تعيدوا أبي على تحنتن لعل تحنت جن تحت وريدا زلا قبل اللي كنت مسحف كنت ورد جباي دايما يلو حماق جبرعتي غسل زمتي قبل اللي كنت مسحف كم حلا يدلني نيريلو. Now this is crazy. In Nigeria قبل اللي كريستيان تجمع إسلامي جبروا له يلو كوينات كوجد دل زلوا. إذن يبحث كريستيان يلقاك تزارب له كفيديو. أتا باستر ناتو تا باول وايت بايلا بقولنا خينا مس كروسوس كتودادرو زقنيت اب زقنيات ناي فاسيكا دما نبعلا extremely corrupted زخنت مراحيت هيمانوت مخان باستر مخانا نسا ما خريتو كتكون مخالات رئيسي نفسو زخالا زارابيهم زولو زلو نغطل ابزد ما نوصلو and calling the meeting routine respectful. The diplomatic friction, which began in a closed room last winter, came out in full public view during war on Iran. As the 40-day conflict unfolded, Trump's hardline posture, including a warning that Iran's civilization could be wiped out. زي قبل الإيران كجبر زفتنا نجارات ملو بباباس ناي كاثوليكات بيتكريستيان تريد تقاوم مجتي مو. No, there has also been this threat against the entire people of Iran, and this is truly unacceptable. There are certainly issues of international law here, but even more so, a moral issue for the good of the whole, entire population. And I would like to invite everyone to truly think in their hearts about the many innocent people, so many children. ቤተክርስቲያን ካቶሊካት ቤተክርስቲያን ካብቲ ዝነበራ ብዙሕ ፀገማት ወፅያ ኣብ ሓቀኛ መርገፂ ትርከብ ኣላ ኣብዚ እዋን እዚ እዚኣ ጉዳይ እዚኣ ድማ ዓብይ ክረዲት ረኺቦም ላለው ምክንያቱ እቲ ትክክለኛ ክግበር ዝግብኦ እዩ ቡሊ ዝኾነ ነተንያሁን ትራምፕ ዝገብርዎ ዘለው
ኣብ ልዕሊ ህዝቢ ጥፍኣት እናወጅካ ከለኻ ኣምላኽ ዝኣዘዞ ኩናት ኢልካ ብክርስቶስ ጌርካ ክሽቅጥ ኣይትፈትን ከምኡ ዝበሃል የለን እዚ ዝግበር ዘሎ ኩናት ዘይፍትሓውን ዘይርትዓውን ኩናት እዩ ኣብ ልዕሊ ህዝቢ ክገብሮ እየ ትብሎ ዘለካ ገበና ድማ ብዓለም ብናይ ኣምላኽ ሕጊ ጥራይ ደይኮነ ብሕጊ ናይ ዓለም እውን ክልኩል ኢሎም ኢንተርናሽናል ለው ኣየፍቅድን እዩ ስለዚ እንተኺልካ መንገዲ ቀይር ኢሎም ዶናልድ ትራምፕ ሚኒስትር ምክልኻል ናቱ ነቲ ናይ ካቶሊካዊት ቤተክርስትያን ኣምባሳደር ፀዊዑ ዓብ ምፍርራህ ምስ ገበረሉ ድማ ኣብ ሚድያ በፂሑ ትዘረባ ገይ ነቲ ፔንታጎን በዛ ኣብ መሸንቆቃ ክእትዎ ደልዮም ኣለዉ ቶም ህዝቢ እጀ ድማ ንሱ እውን ሓሳቡ ክቅይር ጀሚሩ ኣሎ ከምኡ ይኮናን ኢልናዶ ከምዚ ኢልናዶ ይብላ ኣሎ እንታይ ማለት እዩ እቲ ፓብሊክ ኦፒኒየን ርእይቶ ናይ ህዝቢ ኣንጻር ዶናልድ ትራምፕን ኣንጻር ዝገብሮ ዘሎ ኩናትን ስለ ዝኾነ ዶናልድ ትራምፕ ዘዝገበሮ መመሊሱ ሽግር ይፈጥረሉ ኣሎ እቲ ሽግር ድማ እናዓበየን እናጎልሐን ይኸይድ ኣሎ እቶም ዝድግፍዎ ዝነበሩ ክርስቲያን ዝበሃሉ ኩላቶም እዚኣቶም ንኣብነት ዞም ትሪእዎም ዘለኹም ፀለውቲ እዞም ናይ ማጋ ብምሎም ሃርድኮር ኮንሰርቫቲቭ ክርስቲያንስ እዮም ንክርስትና ጠሊሙ ከይዱ ዶናልድ ትራምፕ እዮም ዝብልዎ ዘሎ ታከ ካርልሰን እስራኤል ንክርስቲያን ኣይትኸውን ኢሉ ኣብ ጆርዳን ከይዱ ኣብ ሊባኖስ ከይዱ ግን ንክርስቲያን ዝኸውን ቦታ ኣሎ ኢሉ ክርስቲያን ኣብኡ ከመይ ኢሎም ከም ዝነብሩ ዘለዎ ስለዚ እስራኤል ንክርስቲያን እውን ትኸውን ቦታ ኣይኮነትን ነተንያሁ ኣይሁዳዊ እውን ኣይኮነን ሃይማኖት ዘይብሉ ሰብ እዮም ዝብልዎ ንሱን መንግስቱን ሃይማኖት የብሎምን እዮም ዝብልዎም ኩላቶም እዚኦም ትሪእዎም ዘለዎም ክርስቲያን ኢና በሃልቲ እዮም እቲ ክርስቲያን እዮም ብርግፅ ከምኡ ድማ ኮንሰርቫቲቭ ክርስቲያንስ እዮም ወላቲ ኣካይዳ ናቶም ወላ ዝብልዎ ኣብ ሂወቶም ካል ኮይኑ ስብከት ናቶም ግን ዶናልድ ትራምፕ ክርስቲያን ከማኸም ኢልዎም ኣትዩ ካብቲ ክርስትና መንገዲ ወፅዩ መንገዲ ጥፍኣት ሒዙ ዘሎ ዝብልዎ ዘለዎ ስለዚ ኩላቶም ንሳቶም እቲ ክርስቲያን ዝበሃል በይዝ ዝነበረን ዶናልድ ትራምፕ ክሃርምዎ ዝኽእሉ እዚኦም እዮም እንዳዚ ዋይ ናይ ዶናልድ ትራምፕ ፀገም ከቢድ እዩ ዝብሉ ዘለዉ ኢራን ድማ ነዚ ጉዳይ እዚ ቤላ ጌራቶም ብበላ እዚ ምቁራፅ ተኽሲ ተባሂሉ ዘሎ ዝግበር ዘሎ ርክባት ድማ ንዓና ንቀርኒ ኣፍሪካ ብዓብዩ ንማእከላይ ምብራቅ ብዓብዩ ንቀርኒ ኣፍሪካ ድማ ብተዘዋዋሪ ዓብ ፅልዋ ክህልዎ ዝኽእል ስለ ዝኾነ ብዙሕ ትፅቢት ዝግበረሉ ዘሎ እዩ ብዛዕባ ሃገራት ዓረብ ብዙሕ እዩ ዝዝረብ ዘሎ ፅንዒ ኢለ ከስማዓኩም እየ ብፍላይ ብዛዕባ ኢማራት ዝበሃል ዘሎ ኣብ ምስናትና ዝርክብ ስለ ዘሎ ኣብዚ ድሕሪት ከስማዓኩም ክፍትነ ሕጂ ናብቲ ዝቕፅል ናይ ቀርኒ ኣፍሪካ ኩነታት ክንርኢና መዓት ዘገርም ነገራት አለ ቀርኒ አፍሪካ ድማ ለስ የቀይ ባህርና የባቤል መንደብ ጠባብ የባህር ሰርጥ ጉዳይ ዛሬ ላይ የካርታ ላይ መስመር መሆኑ አብቅቶ የዓለም የኢኮኖሚ ደምስርና የቀጠናዊ ኃይሎች የጡንቻ ማሳያ መድረክ ነው የሆነው። ይህ የውሃ አካል በየዓመቱ ከ1 ትሪሊዮን ዶላር በላይ የሚያወጣ ሸቀጥ የሚያልፍበት መስመር ቢሆንም አሁን ላይ ግን የንግድ መርከቦች በሰላም የሚጓዙበት ሳይሆን የድሮና የሚሳኤል ስጋቶች ያደሩበት አካባቢ ሆኗል። ዋነኛው ነጥብ ይህ የባህር ላይ ደህንነት መናጋት በአፍሪካ ቀንድ ሀገራት ላይ የሚያስከትለው ቀጥተኛና ከባድ ኢኮኖሚያዊ ኪሳራ ነው። በተለይ በየመን የሚንቀሳቀሱት የሁቲ አማጽያን በቀይ ባህር ላይ በሚያልፉ መርከቦች ላይ የሚሰነዝሩት ጥቃት ዓለም አቀፍ የጭነት ኩባንያዎች ብልጽግና እንታይ ክገብር እዩ ዝፍትን ዘሎ ብሚድያታት ናቱ ብኩሉ መንገዲ እንተሪኻዮ ነዚ ናይ ኣብ ሆርሙዝ ዘጋጢሙ ዘሎ ክራይሲስ ወይ እውን ኩናት ናይ ኢራን ፈጢርዎ ዘሎ ፀገም ናብ ቀይ ባሕሪ ክመፅእ ስለ ዝኽእል ኣብቲ ክመፅእ ዝኽእል ፀገም ድማ ንዓና እትውና ገለ ነገር ኣጀንዳ ክፍጠረሉ ዝኽእል መንገዲ ዕድል ሃቡና ኣባቲና ገለ ነገር ከነበርክት ንኽእል ኢና ስለዚ ኣብቲ ክግበር ዝኽእል ምድሓን ናይዚ ቦታታት ዝግበር ዘሎ ገለ ነገር ኣስተዋፅኦ ንክህልዎም ተልእኾ ክወሃቦም እዮም ዝደልዩ ዘለዉ the problem with that is መጀመርያ ቴሪቶሪ የብልካ ናብቲ ቦታት ንኽትመፅእ ሕጂ ነዚ ናይ ኣብ ደገ ባሕሪ ፀገም ኣጋጢሙ ዘሎ ኣፍሪቃውያን ብዝተፈላለየ መንገዲ ክዋስኡሉ ከም ዘለዎም ናቶም ግደ ክገብሩ ከም ዘለዎም ኣብ ቀርኒ ኣፍሪቃ ዘለዎ ሃገራት ድማ ብንየው የመን ስለ ዘሎ ትፀገም በዚ ቀርኒ ኣፍሪቃ ወገን ዘሎ ኣስተዋፅኦ ናይ ኣፍሪቃውያን ክህሉ ኣለዎ ዝብል ዘረባ እዩ ኢትዮጵያ ድማ ኣብቲ ከባቢ ስለ ዘለና ንሕና ኣብዚ ፀጥታ ናይዚ ቦታ እዚ ክንዋሳእ ኣለና ምክንያቱ እቲ ባሕሪ እቲ ብቐደም እውን ዝግባአና እዩ ኣብ ልዕሊ እቲ ዝነበሮም ናይ ባሕሪ ኣጀንዳ ወሲኾምሉ ኣለዉ እቲ ዝዓበየ ፀገም ናቶም ግን ኣብዚ ሓደ ንፉዕ ኢትዮጵያዊ ተዛሪብዎ ኣሎ ብኩሉ መንገዲ ከተሓዘልኩም ስለ ዝኾንኩ ኣብ ውሽጢ ዓድኻ ዘሎ ፀገም ከይፈታሕካ ከመይ ጌርካ ናይ ካልእ ሃገር ፀገም ክትፈትሕ ትኽእል እዚ ሕጂ ስምዕዎ እንታይ ከም ዝብል ኣብዚ as a big nation, populous nation, big in economy, in the whole of Africa, all countries, you can put them in Ethiopia, area, the wealth and everything, and especially the current economic, like a locomotive, the economic progress and development, Ethiopia leadership and the Ethiopian intellectuals and the Ethiopian people, now they are saying, you know, we cannot be suffocated. We need a proper outlet to the sea. It's like coming back home. We are not new. It's like coming back home. Where is our home? The Red Sea. So that is
ስለዚህ እንታይ እዩ ዝብል ዘሎ እዚ ሰብ እዚ ከም ትሪእዎ ዘለኹም ኢትዮጵያ ዓባይ ሃገር እያ ብዙሕ ህዝቢ ዘለዋ ቁጠባ ዘለዋ እያ ዳርጋተን ሃገራት ኣብቲ ከባቢ ዘለዋ ኣብ ቀርኒ ኣፍሪቃ ዘለዋ ሃገራት ብምልአን ኣኪብካ ኣብ ኢትዮጵያ ክትእትወን ትኽእል ኢኻ ብህዝበን ይኹን ብቁጠበአን ብምሁራት ደረጃናተን ገለመለ እዩ ዝብል ዘሎ እንጂ እንታይ ክብል እዩ ኢትዮጵያ ዓቕሚ ዘለዋ ዓባይ ሃገር ስለ ዝኾነት ኣብቲ ፀጥታ ናይ ቀይ ባሕሪ ድማ ኣስተዋፅኦ ክትገብር ትኽእል ሃገር ስለ ዝኾነት ዝግባኣ ቦታ ክወሃባ ኣሎ ድሓርካ ዘይነበረና ይኮናና ሓቲ ዝነበረና ናብ ገዛና ምለሱና ኢና ንብል ዘለና ናትና ዝነበረ ገዛ ምለሱና ክንብል ኢና ንፍትን ዘለና ዝመስል ብትዕቢት ዝተባዓጠ ዘረባ ኢና ንሰምዕ ዘለና እጂ እዚ ሰብ እዚ ናይቲ ዲፕሎማቲክ ኮር ዝበሃል ናይቲ ኢትዮጵያ መምህር ናይ ዲፕሎማሲ ነቲ መንግስቲ እቶም ኣብቲ ፎሬን ሪሌሽንስ ዘለው ሚኒስትር ጉዳያት ወፃኢ ናይ ኢትዮጵያ ነቶም ዲፕሎማት ዝምህር እዩ ነቶም ኣምባሳደራት ዲፕሎማሲ ዝምህር ዝበሃል እዩ ፕሮፌሰር ብሩክ ዝበሃል ኩሉ እቲ ዝዛረበ ዘሎ ድማ ናብ ኤርትራ ገፁ ዘቕንዕ እዩ ናው እዚኣ ዘረባ እዚኣ ሓያል መንግስቲ ከም ዘለዎ ተዛሪቡ ምሽ ሰለስተ ጭብጢ ከምፃልኩም ሓሳቡ ምዃኑ ኢትዮጵያውያን ባዕሎም ሓሳቡ ክብልዎ ከለዉ ደጋፊዎች እስቲ ይህችን ነገር ከቻላችሁ ራሳችሁ ተርጉማችሁ ካልቻላችሁ ደግሞ አስተርጉማችሁ ቢሆን አዳምጣችሁ The primary purpose of a government is to keep its citizens safe. Let me repeat that. The primary purpose of a government is to keep its people safe. እንደ አጠቃላይ የኢትዮጵያ ህዝብ እንታይ ኢሉ ነጊርዎ መስለኩም ብልጽግና ከትኩም እስከ እንተተረዲኩም ባዕልኩም ተረድዎ እንተዘየለ ድማ እንግሊሽ ብዝፈልጡ ገይርኩም ነዚ ሓበሬታ ስምዕዎን ናብ ዝምልከቱ ኣብፅሕዎን ይብሎም ኣሎ መጀመርያ ቁፅሪ ሓደ ዕላማ ናይ መንግስቲ ዝበሃል ቀዳማይ ተልእኾናቱ ቀዳማይ ስራሕ ናቱ ቁፅሪ ሓደ ድሕንነት ናይቲ ሃገር ድሕንነት ናይ ዜጋታቱ ምውሓስ እዩ እዚ ማለት ድማ ሴኪሪቲ ናይቲ ሃገር ምውሓስ እዩ ሰብ ወፊሩ ንከኣቱ ዕድል ክረኽበሉ ዝኽእል ወይ እውን ወፊሩ ንከኣቱ ክፈርሃሉ ዘይክእል መድረክ ንምፍጣር እዩ ቁጠባዊ ሕውየት ኣይኮነን ካልእ ናይ ቴክኖሎጂካዊ ዝላ እሱ ካልኣይ መጀመርያ መንግስቲ ተልእኾናቱ ሴኪሪቲ ናይቲ ሃገር ድሕነት ምሕላው እዩ መንግስቲ ከውሕሶ ዘለዎ ቀዳማይ ተኻልእ ሰሪሕካ ከተምፅኦ ትኽእል ኢኻ ድሕነትካ እንተተሓልዩ ንግሆ ወፊርካ ብሰላም ንገዛኻ ትምለስ ኮይንካ ካልእ ነገር ክትገብር ትኽእል ኢኻ ኩሉ ዓይነት ቁጠባ ኣለካ እናበሉካ ንግሆ ውፅእ ምስ በልካ ኣብ ኣፍ ደገ ገዛኻ ትርሸን እንድሕር ኮይንካ ትርጉም የብሉ እንትኻልእ ኩሉ ትኻልእ ተለካ ስማርትፎን ተለካ ኢንተርነት ተለካ ትርጉም የብሉ ኢንተርነት ተለካ ውሕስነት ዘይብሉ እቲ ገበነኛ እቲ ዝቐትል ኢንተርነት እውን ኣለዎ ስለዚ ትራክ ክገብረካ ይኽእል ናትካ ኮሚኒኬሽንስ ክሰርቆ ይኽእል ኩሉ እቲ ቴክኖሎጂ ብዘይ ሴኪሪቲ ኩሉ እቲ ዘሎ ፀጋታት ምዕባለታት እተጠቀመሉ ሴኪሪቲ እንተዘየለ እንታይ ዝኸውን ቀታሊ ዝኸውን ጂፒኤስ እንተሎ ኮይኑ ብጂፒኤስ ደሊ ክረኽበካ እዩ ቴክኖሎጂ እንተሎ ካብ ሓቅ ገይሩ ኣበይ ከም ዘለካ እንታይ ከም ዘለካ ክሰርቀካን ክቐትለካን እዩ ስለዚ ቴክኖሎጂ ብዘይ ሕግን ፀጥታ እንድሕር ኮይኑ ናብ ጥፍኣት እዩ ዝወስደካ ቀልጢፉ ድማ ናብ ጥፍኣት ዝወስደካ ምክንያቱ ነቲ ከጥፍእ ዝደሊ ነቲ ክዕኑ ዝደሊ ሓይሊ ስለ ዝቦ ሕጂ እንታይ ይብሎም ኣብዚ ስምዑ ብልፅግና ኣብዚኣ ዜሮ ይኸይዱ ዘሎ መጀመርያ ለንቀነ ጥራይ ወፅያ ዘላ እዚኣ ራይዋ ዱረት ወቦን እዚ ኣብ ፅርግያ ዘጋጠመ እዚኦም ናይ ሸነ ወታደራት እዮም ኣብ ሓደ ፅርግያ ኣትዮም ነቲ ፅርግያ ብተኩሲ ዕምብረ ገይሮሞ ንመኻይን ይቋፀሩ ድሌቶም ይገብሩ ዘድልዮም ይወስዱ ሓንሳብ እንዳ ፖሊስ ይኸትሩ ሓንሳብ ኣብ ፅርግያ ዝነበረ ከቲሮም ዕላማታቶም ይሃርሙ ናይ ብልፅግና ኣባላት ኣውቲስታታት ተነይሮም ኣኺልዎም ማለት እዩ ዝሒዞሞ ዝነበሩ ካልእ ኣገዳስቲ ኮይኑ ድሌቶም ይወስዱ ዲስ ኢዝ ኢት እዚ the rule of jungle ይበሃል ብረት ዘለዎ ባዕሉ ኬላ ገይሩ ኣብ ሓደ ቦታ ከቲሩ ዝደለየ ይወስድ ከምዚ ትገብሮ እንተለካ ህዝቢ ከመይ ገይሩ ይንቀሳቀስ ሎጂስቲክስ ከመይ ገይሩ ይንቀሳቀስ ንብረት ከመይ ገይሩ ይንቀሳቀስ ስለዚ መንግስቲ ስርሑ ዘይሰርሓሉ ዓዲ እንድሕር ኮይኑ እዚ ንሪኦ ዘለና ኢና ትርኢ ካብ ሓደ ዓዲ ናብ ካልእ ዓዲ ክትከይድ ከለካ ትኽተር ዝኾነ ትኽተል እንተደየለ ዝርከቡ ገንዘብካ ከፊልካ ትሓልፍ ካልኣይ ግዜ ድማ ናብቲ ቦታ ይትምለስን ኢኻ ሂወትካ ስለተድልየካ ናይ ግድን ናይ ናብራ ጉዳይ ኮይንካ ተተመሊስካ ድማ ሓደ መዓልቲ ክትቅተል ኢኻ እንተደየለ ናብ ብልሽውናን ናብ ግቦናት ኢኻ ከምዚ እናገበርካ ትነብር ስለምንታይ ከምዚ የጋጥም ኣሎ ምክንያቱ እቶም ከምኡ ዝገብሩ ዘለው ንኣብነት ፋኖ ወይ ሸነ ይገብሮ እንተሎ እዚ ፈሊጡ እዩ ዝገብሮ ዘሎ ኣካል ናይቲ ስትራቴጂ ስለምንታይ ህዝቢ ከንፀርፅር ክኽእል ኣሎ ክትንስእ ተኮይኑ ይናው ዲስ ኢዝ ሃው እቲ ፖለቲካ በዚ ይሰርሕ ንኩሉ ሰብ ክትእምኖ ይትኽእልኒ ካብ ፖለቲካ ጌርካ ሓደ ግዜ ክትዓፅዎ ኣለካ እቲ ህዝቢ ምስ ዓፀኻዮ መተንፈሲ ምስ ኣነ ነቲ ነዚ ፀጥታ ዝከውሑ ዝግብኦ ዝነበረ መንግስቲ ተንስኡ ክበልዖ ክጅምር እዩ ስለዚ እዚ ዝግበር ዘሎ ቅዱስ ተግባሪ ክተባባዕ ዘሎ ይብል ኣለኹን ግን ኣካል ናይ ቃልሲ ንመሰሎም ዝቃለሱ ህዝቢ ኩሉ ነገር ገብር ኮይኑ
كل ነገር ነፋሪት ናይ ኣብ ፓኪስታን ኣብ ካራቺ ዝወረደት ነፋሪት እኮ ነፋሪት ምጭዋይ ጽቡቕ ስለ ዝኾነ ይኮነን ኤርትራ ግን ቃልስና ታፍልጦ የድልዮ ስለ ዝነበረ እቲ ውሳነ ተወሲኑ ክቕተሉ ከም ዝኽእሉ ተምንዑ ዝገበሩ ባዕላል ሰይድ ዓብደላን ብጾቱን ክቕተሉ ንመስዋዕቲ ኢሎም ዝገበሩ ወይ እምበር ከድሕና ኣይትኽእልኒ ኢኻ ከምኡ ዓይነት ስርሕት ጌርካ ዝኾነ ግን እቲ ዝግበር ኩሉ ነገር ንሕማቕ ኣይኮነን ዕላማ ኻይልካ ዝግበር እዩ ስለዚ ድሕነት ናይቲ ሃገር ክሕሉ ስለ ዘይከኣለ ኤፍ ወሲዱላ ቢ ድሕነት ናይ ህዝባ ይሓልወን ካልአይቲ ተራ ናይ መንግስቲ ጥዕና ናይ ዜጋታቱ ምሕላው እዩ ነትስጎ ይህንን ደረሰኝ ይውልኝማ ስንት ይላል 490,000 እደግመዋለሁ 490,000 ይሄ የሆቴል ክፍያ አይደለም የሆስፒታል ክፍያ ነው አርብ ዕለት አንድ እህታችን ታማ ቤተ ዛይዳ ሆስፒታል ገባች እሑድ ዕለት አረፈች ይሄ የእግዚአብሔር ስራ ነው ሂሳብ ስንት ነው ሲባሉ 490,000 ቤተ ዛይዳ ሆስፒታል ነው እንደዚህ የሚለው ዘንድሮ ታመን መዳን ራሱ አንችልም እዚ ድማ ብጭብጥ ገይሮም እዮም ዘሪኹም ዘለው ኣብ ኢትዮጵያ ኣብ ዝዋን እዚ ኣብ ዘበነ ኣብይ ኣሕመድ ኣይትሕመም እዩ ዝብል ዘሎ ኣይትሕመም ምክንያቱ እንተ ሓሚምካ ሓንቲ ቤተሰቦም ሓሚማ ኣብ ሓደ ሆስፒታል ከይዳ እቲ ቢል ክንደይ ኮይኑ ፅንህ ይብላ ኣሎ ከባቢ ፍርቂ ሚልዮን 490,000 ብር now this is a lot of money بزي قال علم انتاي خاطبل دلغا انتايو تزبحال زلو سي $500 كبابي 100,000 دحريل كايو بخندينا ب5 تربح كامشت $2,500 كتب له تخلي خازي $2,500 نحدا سب حميم كخمي غير كتحكم من اللي وخ 490,000 سبس كمي غير كرغبا يخلاب اثيوبيا بس عجز له هيوتن منابر يعني مالتيو the guy is bankrupting every person لنفسه كفسه bankrupt يزتوزو لابي احمد ازيد مايو نتي نايبل صغنا ادمك عصرو زخل فانو زغبرو زلو شنز زغبرو زلو اگداسي كتبله تخليخه امو داتا دحنت نايت حزبك حلو سلازي كاله بتعنا دما بغررو سلتتحزي سب حميمو افقو دما چلوتن كاله فوز حبشون كفتن برا بحكمنا خير ايكلني مغنياتو اتي زوهبك بيل نسك قتلك كاسل زغل تم حكايم كما جمره نزن ገንዘብ ከያብካ حكم غانم فلوت ስለዚህ ከም ትሪዎ ዘለኹም the situation is extremely difficult ኣብ ኢትዮጵያ ከምዚ ዓይነት ሓበሬታ ክበጽሕ ከሎ ትሪዮ ከለኻ ትራይሲ እቲ ኩነታት ክርዳእካ ክኸላሎ መንግስት ማድረግ ከሚችላቸው ነገሮች በጣም ትንሹንና የመጨረሻው ደህንነቱ እንዲጠበቅለትና ሰላም እንዲሰፍንለት ብቻ ነው የሚፈልገው ከዛ በኋላ ሰላም ካለ ሁሉም ሰርቶ ይሞላዋል የተለያዩ ማሟላት ያለባቸውን ነገሮች ተራብጦ ያሟላል ግን መንግስት አትሊስት ሚኒመም የሆነውን ሪስፖንሲቢሊቲውን ይወጣልን የሚል ሐሳብ ነው ያለው ኢትዮጵያ ህዝብ ከዚህ ጉዳይ ተያይዞ ለጠቅላይ እንታይ ዝብል ዘሎ ናይ ቴክኖሎጂ ዶ ናይ ቁጠባ ዶ ናይ ካልዶ ኩሉ ቀሲል ካይድ ብጻሕ ዝኽእል መጀመርያ መንግስት ዝገብረልና እንደልዮ ደለና ብሰላም ወፊርና ብሰላም ክንኣትወሉ ንኽእል መንገዲ ጥራይ ከውሕሰልና ኣለዎ ድሕነት ናትና ክሕልወና ክኽእል ኣሎ እቲ ህዝቢ ድሕነት ናቱ ተተሓሊሉ እቲ ካልእ ፅዒሩ ክበፅሖ ክኽእል እዩ ግዜ ክወስደሉ ክእል ክደክም ክእል ገለ ግን ክበፅሖ ይኽእል እዩ ተለይ ተቐቲሉ ብሞት ስቃት ናይ ሞት ኩሉ ግዜ ኣብ ዙርዩ እንተዘየለ እቲ ካልእ ክበፅሕ ይኽእል እዩ ስለዚ እዚ እውን ኣካል ናይቲ ዘሎ ድርቁስኮስ እዩ ሳቶም ዝብልዎ ዘለዉ ካልእ ኣባይታ ዘሎ ካልእ ምናልባት ተስፋ ክገብሩ እቲ ቁጠባ ክመሓየሽ ይኽእል ኢሉ ተስፋ ዝገብር እንተሎ ድማ ናይ መወዳእታ ዝያየ ድሕሪ ናብ ፖለቲካ ክምለስ እየ መግዛት አቅም ከአፍሪካ የመጨረሻው ደረጃ ላይ መድረሱን የዓለም ባንክ ሪፖርት ይፋ አድርጓል። ከደቡብ ሱዳን ጭምር ያነሰ የመጨረሻው መሬት ላይ በቂጣችን የተቀመጥንበት ሁኔታ እንዳለ ነው የሰማነውና የአብይ አህመድ አገዛዝ ትሩፋት ይሄ ነው። የውጭ ምንድነው ፖሊሲ የማክሮ ኢኮኖሚ ፖሊሲ ማሻሻያ ብሎ ወሰደ። ብርን በአንድ ጊዜ ወረቀት ከወረቀትም ያነሰ ዋጋ የሌለው አስደርጎ በአሁኑ ሰዓት ከዓለም አይደለም ከአፍሪካ የመጨረሻው በቃ ከኢትዮጵያ ብር ያነሰ ዋጋ ያለው የአፍሪካ ገንዘብ የለም። ምን ይሻለናል? በጣም አስደንጋጭ ሪፖርት ነው። ይህንን እንዴት አየው? አዲስ አበባ ላይ እና አብይ አህመድ ግን የሚናገሩት ሌላ ነው። ኢትዮጵያ በለጸገች አምጥቷል። ሌላኛ ደረጃ አሽቆልቁለን እንታይ ዝብል ዘሎ መሳይ ኣብዘን ለንቀነ ናይ ሓደ ኣፍሪካን ሪፖርት ድዩ ገለ ዝብል ካብ ወርልድ ባንክ ወሲዶም ዝገበርዎ ሪፖርት ነይሩ። ንሱ ድማ እንታይ ዝብል ባጤራታት ናይ ኣፍሪካ ምስ ወዳደሩ ናይ ኢትዮጵያ ገለ ካብቶም the worst performing ብምባል እቲ ዝኸፈ
ባጤራ ዝለዓለ ዲቫሉዌሽን ዝካየደሉ ዋጋታቱን ናይ ምግዛእ ዓቕሙናቱን መሬት ዘቢጡ ዘሎ ባጤራ እንተሎ ናይ ኢትዮጵያ ብሪ ተባሂሉ ኣሎ እዚ ማለት ድማ ምስቲ ናይ IMF ዝግበረሎም ዘሎ ጻቕቲ እቲ ህዝቢ ሰርቫይቭ ክገብር ኣይክእልን እዩ ዘሎ ስለዚ ኣቢ ብልጽግና 9% GDP ዶ ገለዶ ይድብል እቲ ባይታ ዘሎ ኩነታት ግን ናይ ኢትዮጵያ ባጤራ ናይ ምግዛእ ዓቕምናቱ ብመንጽር ዶላር ክረኸሎ መሬት ዘበጠ እዩ The speaker highlighted the World Bank report alleging that the Ethiopian purchasing power is captain normal ባጤራ ድማ the purchasing power እቲ ብር ናይ ምግዛእ ዓቕምናቱ እዚ ማለት ብቐጥታ ህዝቢ ሓደጋ ማለት እዩ ባጤራ ናትካ እንታይ ክንደይ ይሽረፋላ ይኮነን ናይ ምግዛእ ዓቕምናቱ እንታይ እዩ ትረኽቦ ዘለኻ ባጤራ እንታይ ክገዝእ ይኽእል ንምፍላጡ ኢሎም ዝገብርዎ ዘለዉ እዩ ስለዚ እቲ ናይ ኢትዮጵያ purchasing power ዓቕምናቱ the lowest in Africa even falling behind war-torn nations like South Sudan ወላቶም ኣብ ኩናትን ዕግርግርን ኣትየን ዘለዋ ሃገራት ከም በዓል ደቡብ ሱዳን ካባተን ንላዕሊ ንታሕቲ እውን ወሪዱ ከም ዘሎ ባጤራ ናተን እዩ ዝንገር policy failure the macroeconomic reform ኢሉ ዘበገሶ the floating of the ብር ኣብ ዝኸፈ ግዜ ነቲ ባጤራ ኣብ ዕዳጋ ሬት ናቱ ክውሰን ከም ዝኽእል ገይርዎ ኖርማሊ ንቁጠባ ጽቡቕ እዩ ፍሎቲንግ ሬት ተገይርካ ዝበሃል ግን ስቴብል ዝኾነ ኢንቫይሮንመንት ኩናቱን ወረብ ኩናትን ዘይብልካ ናይቲ ሃገር ጥራይ ኮነ ኢትዮጵያ ጥራይ ዘይኮነሲ ናይ ዓለምና ርግኣቱን ክህሉ ክኽእል ኣለዎ ከምኡ ዓይነት ስጉምቲ ክትወስድ ኮይንካ ምክንያቱ ቁጠባ ናይ ዓለም እውን ስለ ዝፀልወካ ኣብይ ኣሕመድ ኣብ መንጎ ምስ ኣምሓራ ምስ ትግራይ ምስ ኦሮሞ እናተዋግእ ከሎ እዩ ነዚ ውሳነ ዝወሲድዎ the worst decision ever ዝኸፈ ውሳነ ኣብ ታሪክ እዩ ዝበሃል ስለዚ ከም ትሪእዎ ዘለኹም ኢትዮጵያ ካብ ካልኦት ሃገራት ዝኸፈ ቁጠባ ስለ ዘሎም ኣይኮነን ሴኪሪቲ ናቶም መይቱ ስለ ዘሎ ኩነታት ናይ ዓለም ናይ ነዳድን ናይ ካልእን ተወሲኽ ካሉ ድማ እቲ ዝኸፈ መድረክ ኣጋጢሞ ኣሎ ንክዕረ ድማ ከቢድ እዩ cost of living ናይ መነባብሮ ዋጋ ድማ a practical example is given regarding the car market where prices have jumped from 1 to 2 million birr to over 10 million birr in just 2 years for the same quality of goods ዋጋ ናይ መኪና ከም ኣብነት ተወሲድካ ይብሉ ኣለዉ ቅድምቲ 2024 እንዲዚ ናይ ብር ፍሎቲንግ ሬት ወይ እውን ኣብ ዕዳጋ ከም ዝውሰን ዝገበርዎ ተሸርፍናቱ ዋጋ ናይ መኪና ብሓደ ክሳብ 2 ሚልዮን ብር ክትገዝኣ ትኽእል ዝነበርካ መኪና ሎሚ ብ10 ሚልዮን ብር እንተረኺብካያ መን ከማኻብሉ ኣለዉ መናብሮ ናይ ሰብ ደሞዝ ናይ ሰብ ብመንፅር ወሲኹ ዶ ኣብሶሉትሊ ኖት ስለዚ እንታይ ማለት እዩ ድኽነት ብተዓፃፃፊ መንገዲ ናብቲ ዝባእቲ ኣሎ ቀደም ደሓን ዝኾነ መናብሮ ዝነበሮም ሰባት ሕጂ ኣብ ኣፋፌት ድኽነት ኣትዮም ኣለዉ ኮንትራዲክቶሪ ናራቲቭ ኣቢ ሃገር ከም ትምዕብል ዘላ ከም ትግዝግዝ ዘላ ክነግሪ ዝፍትን ፕሮስፔሪቲን ብልፅግናን ፅባቐን ባይ ወይ ደሓን ነጋድን ዘለና ከይመስለኩም ካብ ኣፍ ዘይንሰምዖ ኣቢ ባዕሉ ሃገር ከመይ ከም ትሕንበብ ዘላ ክዛረቦም ከሎ ኣብዚ ስምዑ አማራ የሚሉ ሰዎች እመኑኝ ከፈለጋችሁ ፈትሹ አንዲት ኤሌመንተሪ ስኩል ለሰፈራቸው ይሰሩ አይደሉም ዛሬ አይደለም ስልጣን ኖሯቸው ዛሬ አይደለም በሰላሙ ጊዜ አንድ ቀን አስበው ታያቁም ችግር ሲመጣ ነው ያስም የሚነሳው የማያልቅ ባንዳ አያልቅም ለምሳሌ ሸኔ ብላችሁኛል ቅድም ሸኔ የባንዶች ባንዳ ነው ኢትዮጵያ እኮ አያፍርም ኑሮ ድሮ ቀረ ይላል ራሳችንን የምንሸውደው ያልነበረን ትናንትና በማድነቅ ነው መንገድ በሌለበት መኪና በሌለበት ቤት በሌለበት ሽንት ቤት በሌለበት ምን ኑሮ ነበረ ሕጂ እንታይ ዝብሎም ዘሎ ኢትዮጵያን ጋዝላይቲንግ እንዲሁ ዝጥቀመሎም ዘሎ ብዙሕ ግዜ እዩ ከም ገይሩ ከስተናዓቆም ዝፍትን መጀመርያ እንታይ ክብል ይድፍትን ደሎ ንሸነን ፋኖን ኣመና እዩ ዝፀርፎም ናምሓሩ እንታይ ብሎም ሃገር ወላ ንህዝቢ ኣምሓራ ዝሓሊ ይመስሉ እምበር ቤት ትምህርቲ ዝሃነፀ ሓደ ካብቶም ኣክቲቪስት የለን ንብል ኣብ መንጎ ኣብቲ ኣክቲቪስትን ህዝብን ክመቃቅል ስለ ዝደለየ ዝገበሮ እዩ ድሓን ዝግደፎ ቀፂሉ ንሸነ ናይ ባንዳ እዩ ናይ ሽፍታ ናይ ሸፋቱ ልኡኽ እዩ ማለት እዩ ቀፂሉ ንህዝቢ ኢትዮጵያ ቀደም እዩ መናብሮ ፅቡቕ ነይሩ ይብል እንታይ መናብሮ እዩ ነይርካ ገዛ ይነበረካ ገለ ይበለካ ገለ ይነበረካ ነፍሱ እኮ እዩ ዝነግሮም ዘሎ ልክት ክዳን ናቱ ረይቦ እቲ ባድላ ናቱ ናይ ስዊዘርላንድ ፕሬዚደንት ከምዛ ይክደን እዩ ልክት ክራባታ ናቱ እቲ ዲዛይነር ሱትስ ናቱ ካብ በዓል ዱባይን ገለን ዝመፅ እዩ ጀስታ ኳሊቲ ናይ ላይፍ ናቱ ካብቲ ቀደም ዝነበረ ኣፀቢቑ ስለ ዝተቐየረ ኩሉ ኢትዮጵያዊ ከምኡ ዝተቐየረ እዩ ንመስሎ ብፀገም እኮ እዮም ረኺቦም ዞም ህዝቢ
እንታይ ኢሎም ሓደ ግዜ ደርሆሲ ኣብ ከሎ ይትብልዕዎ ሽጉርትን ገለን ጌርኩም ዘይ ኣሰራርሓ ናይ ደርሆሲ ናይ ደናቁር እዩ ችክን ጌርኩም በይኑ ስጋ ጥራይ ጠቢስኩም ደይ ትበልዑ ብኸመይ ዝብላዕ ኣሜሪካ ኢሎም ምክንያቱ ችክን ዝሓሰረ ስለ ዝኾነ ይከም ዝብላዕ ኣብዚ ኣታ እዝኮ ተዋሳኣይ ዝኾነ ሰብ እዩ ብዝኾነ ኢትዮጵያውያን ቀደም መናብሮ ነይሩ ትብሎም ቀደም ነይሩ መናብሮ ሓቆም ምክንያቱ ቀደም ደርሆ ክትገዝእን ሎሚ ክትገዝእን ስቤዛ ትማልን ሎምን ፈፂምካ መተሓሓዚ የብሉን ኢሎም ኣብዞን ሓንቲ ሪፖርት ሰይዶም ላይ ነይሮም እቲ ዕዳጋታሲ ተፀሊሉ እዩ ዘሎ እቲ ዕዳጋ ፈፂምካ መተሓሓዚ የብሉን ኣቅንያት ኣውደ ዓመት ዝገዝእ ሰብ ከማን ይመፀና የለን ምክንያቱ ዓቕሚ የብሉን ሰብ ክገዝእ ኢሎም እሺ ሲሆን ግን ጉድጓዱ ምንድነው ባልዲና ክዳን ሳህን እንዳሰርሽ ፍሪጅ ጸባዩን አላውቀውም ስለሌለኝ በምንድነው ገጠር ውሃ የምታቀዘቅዙት? አረ ገጠር ውሃ እኛ ያቀዘቀዘው ነው የምንጠጣው። አይ በጣም ጥሩ መልካም ስራ። አሚን አሚን። እንዴት ደርሶ ነበር? በ2800 ገብቶ ነበር። አሁን ተረጋግቷል ትንሽ። አሁን ተረጋግቷል። መልሶ ደግሞ እንትን እና አሁን ጭር ብሏል። ግን ተመስገን ያው የለም ስራ የለም እንቅስቃሴም የለም። ሰው መንቀሳቀስ እንደ ልቡ መዘዋወር አልቻለም። ስለዚህ አሁን በጣም ቀዝቅዟል። ይሁን እንግዲህ ነው ንገሪ ጥምዝ ዕዳጋታት በጉድጓዶ እጂ ከም ትሪእዎ ዘለኹም ዳርጋ ዕዳጋ ሰብ የለን ምክንያቱ ከምዚ ወደ ዓመት ግዜ ኣራግፅ ቀደም ሎሚ ግን ሰብ ዓቕምታት የብሉን ፀጥታዊ ኩነታትን ናይ መጓዓዝያ ፀገምን ኩሉ ሰብ ኣይመፀናን እዩ ዘሎ ስለዚ ንሰርሖ የብልናን ይብሉ ኣለዉ እቲ ናይ ምግዛዕ ዓቕሚ ድማ ነቲ መናብሮ ከፍይዎ ዘሎ ሰብ ቀደም ኪሎ ወይ ገለ ትገዝእ ዝነበረ ሎሚ ሓደ ፍርቂ ኪሎ ርብዒ ኪሎ እናበልካ ታሕቲ ሓደ ብርሲ 8 ገለ ወይ ሓደ ብርሲ 6 16 ቢል እዩ ላይክ ሓንቲ ስጋ እንድሕር ኮይኑሲ ሓንቲ ቁራፅ ናይ ስጋ እዩ ዝገዝእ ዘሎ እዚ ዓይነት እዩ ዝመስል ናይ ብሓቂ ከፍይዎ ከም ዘሎ ኣብ ታሕቲ እውን ተሪእሞ እቲ ቀመማት ንኣብነት እቲ ቀመማት ከምዚ ኮረሪማ ዶ ገለ ዝበሃል ክሳዕ ክንደይ ከቢሩ ኣሎ ኢሎም እዮም ክሳብ 2600 ብር ንኪሎ ይሽየጥ ኣሎ ከምኡውን ይብሉ ኣሎ እንታይ ማለት እዩ ዕዳጋ ኣመና ከፍዩ ከም ዘሎ ግን ተመስገን ኢና ንብል ካባና ዝኸፍኡ እውን ስለ ዘለዉ እዮም ዝብሉ እቲ ኩነታት ከም ትሪኦ ዘለካ ኣዝዩ ከቢድ እዩ ጭውጭው ዝብል ዕዳጋ እዮም ዝብሉ እንታይ ይበሃል ኮይኑ እቲ ህዝቢ ግን ይምክት ኣለኹ እዩ ዝብል ብሓፈሻ ንዕዳጋታት ምርኣይ እውን ሓደ ካብቲ ኣገዳሲ ነጥቢ እዩ ምልስ እንድሕር ኢልካ ንሳቶም ግን እንታይ ይገብሩ ኣለዉ Like coming back home. We are not new. It's like coming back home. Where is our home? The Red Sea. So that is the issue. The international law, does it support us? Absolutely. Between 120.21 all the way to 127.28, articles to 127 to 128. All these articles gives ብዛዕባ ባሕርዮም ዝዛረቡ ዘለዎም ህዝቢ ዝበልዖን ዝሰትዮን ሲኑ ንበዓል ኣብ ዕዳጋ ከይዱ እውን ምኳን ናይ ኣብ ብልፅግናቶም ካድረታት መዓት ገንዘብ ዘለዎም ዝውሃቦም እዮም ኢሎም ከም ትሪእዎ ዘለኹም ባሕሪ ይግባኣና እዮም ዝብሉ ዘለዉ እቲ ህዝቢ ዝበልዖን ዝሰትዮን ሲኑ ይጭነቕ ለንቀነ ግን እቲ ተሃዲድን ፈኸራን ናቶም ንባዕሉ ሽግር ኣምፂሎም ኣሎ ክልተ ነገራት ክንርኢና ሓደ ኣብዚ በዓላቶም ዝብልዎ ዘለዎም መስምዕዎ እዚ ስቶሪ እዚ እናማዕበለ ስለ ዝኸይድ ዘሎ ሽግር ፈጢሩሎም ኣሎ በየል ዩኒቨርሲቲ የህዝብ ጤና ትምህርት ቤት የሰብአዊ ምርምር ላቦራቶሪ ስልጣን ላይ የተቀመጡ ሰዎች በኢትዮጵያ ላይ የሚያደርጉት ውሳኔ ኢትዮጵያን ወክለው ሄደው የሚያደርጓቸው ውሎች ነገ ህዝቡንና ሀገሪቷን ዋጋ እንደሚያስከፍል ግልጽ ነው። ጥሩ የሰሩም በዛው ልክ ሀገራችን እንደሚያስከብሯት ወንጀል የሰሩትም ነገ ትውልድ የሚከፍለው ነገር ነው። አሁን ቁጭ ብለው አያገባንም የሚሉ ወይም ጥሩ ነው ያደረገው ብለው ለዕለት እንጀራቸው ብለው ከዚህ መንግስት ጋር የሚቆሙ ሰዎች ነገ ኢትዮጵያ ከፍላ ማጨርሰውን ወንጀሎችን አብረው እየተባበሩ መሆናቸውና በታሪክም ሊያስጠይቃቸው ይችላል እና እነዚህ ግኝቶች በ5 ወራት ውስጥ ተከታታይ ግልጽ የእይታ ማስረጃ ያላቸው በሳተላይት እየተቀዱ ናቸው እና ምንድነው የሚለው ይሄ ድጋፍ ይልና ጣቢያ ውስጥ በመከላከያ ጣቢያ ውስጥ እየተካሄደ ሲሆን እዚ ሪፖርት እዚ ናይ ብሓቂ ኣብ ኢትዮጵያ ዓብ ትርጉም ዘለዎ ሪፖርት እዚ ካብ የል ዩኒቨርሲቲ ወፂኡ ዘሎ ሪፖርት ምስ ብልፅግና ርክብ ብልፅግና ንሰራዊት ናይ ሱዳን ምስ ዳዕመ ሰሪዕ ኮይኑ ኣብ ልዕሊ ህዝቢ ሱዳን ዝገበሮ ግፍዒ ብሳተላይት ኢሜጅስን ብረቂቕ መፅናዕትን ስለ ዝተረጋገፀ እዚ ጉዳይ እዚ ክሳዕ ክንደይ ከቢድ ክኸውን ከም ዝኽእል እዩ ዝንገር ዘሎ ጀዋር መሓመድ ድማ እዚ ኩላቶም እዮም ዝብልዎ ዘለዎም ንሕጂ ጥራይ ዘይኮነ ንሓዋሩ ነዛ ሃገር እዚኣ ክሳዕ ክንደይ ሓደጋ ተፈጢሩላ ከም ዘሎ ክርዳእኩም ኣለዎ እዮም ዝብሉ ዘለዉ ኣብቲ ዝብልዎ ፀንሑ እንተሰሚዕኩም ንኣብነት እንታይ ትብል ፀኒሓ ዛ ጓል እዚ ተገይሩ ዘሎ ኖርማሊ
ንሓደ ሰብ ንኽልተ ሰብ ጥራይ ኮነ ነቶም መራሕቲ ብግሎም እንከረኻኽበሎም እዩ ምክንያቱ እቲ ገበን ኣብ ዓበይቲ ደረጃታት ናይ ዓለም ክበፅሕ ኣብ UN ክበፅሕ ዝኽእል ኣብ ሂውማን ራይትስ ክበፅሕ ዝኽእል ኣብ ዓበይቲ ሃገራት ናይ ዓለም ክበፅሕ ዝኽእል ወላ እውን ሎሚ እንተዘይኮነ ምስ ግዜ እናተሰርሐ ናብ ICC ክኸይድ ዝኽእል ናብ ብዙሕ ቦታታት ክኸይድ ዝኽእል ዓብይ መፅናዕታዊ ጭብጢ ስለ ዝኾነ እዚ ነገር እዚ ሎሚ እንተዘይረኻኸበ ነቶም ፖለቲከኛታት ብግሎም ነቲ ሃገር ድማ ብዓብዩ ሓደጋ ክወጥቀላ ካብዚ ዝዓቢ ገበን ተፈፂሙ ይፈልጥን እዮም ዝብሉ ዘሎ እንታይ እስከ ኢሉ ጀዋር ነጃ ፅሒፍዋ ዘሎ እዚ ፀገም እዚ መጀመርያ እቲ መፅናዕቲ ፅቡቅ ጌርካ ብቐረባ እንተሪኢኻዮ ናይ ብሓቂ ክሳዕ ክንደይ ገመል ሰሪዕካ ጉንብሕ ናይ ብልፅግና ክገርመና ምዃኑ እዩ ዝነግር ዘሎ መጀመርያ ኣብቲ ሪፖርት ኣብቲ ቤንሻንጉል ዘሎ ነቲ ዳዕመ ሰሪዕ እንታይ ኢሎም ጠቂሶም ኣለዉ ኢሉ ሱዳኒዝ ጃንጃዊድ ግሩፕ ብምባል ገሊፆም ኣለዉ እዚ ድማ ምስቲ ቅድሚ ሕጂ ዝተካየደ ኣብ ዳርፎር ጀኖሳይድ ዘካየዱ ምስኦም ዘተሓሓዝ ስለ ዝኾነ እቲ ገበናት እቲ ኢትዮጵያ ተተሓባበሮ ዘላ ብጀኖሳይድ ዝኽሰስ ኦርጋናይዜሽን ምዃኑ ኣስሚሮምሉ ኣለዉ ኣብቲ ሪፖርት እዩ ዝብል ዘሎ into a war front the regime's mouthpiece scrambled to deny it ብልፅግና ንዑ መልሲ ኣይረኸበን ኣሎ ክሳብ ሕጂ ይብል ኣለዉ a lengthy and detailed investigation they have now released a report with findings so definitive that they are impossible to deny or shake off እቲ በመጽናዕቲ ደረጃ መጽኡ ዘሎ ጭብጢ በፍጹም ክትነጽጎ ወላ እውን ክትህስሶ ትኽእል ነገር ኣይኮነን so what will they have to say for themselves now እንታዮም ክብሉ እቶም ብልፅግናን ካድረታቱን ንኣብነት ኪ ተርምስ ዩዝድ ቀንዲ ቃላት ኣብቲ ሪፖርት ዘለዋ ኢሉ ጃንጃዊድ ነዚ RSF ዝበሃል ዘሎ ሰብ ክፈልጦ ስለ ዘይክእል እንታይ ኢሎሞ ጃንጃዊድ ኣብ 2019 ወላ ኣይደኖ እቲ ናይ ዳርፎር ጀኖሳይድ ክበሃል ከሎ እቶም ሽዑ ዘካይዱ ዝነበሩ ጃንጃዊድ ሚሊሻ እዮም ዝበሃሉ እቲ ጃንጃዊድ ሽዑ ዝገብር ዝነበረ ዳዕመ ሰሪዕ ዝብል ሽም ሒዙ መፅኡ ዘሎ ስለዚ ኣተሓሓዝዎ እዮም ዝብሉ ዘለዉ forcing involved in the Sudanese conflict mouthpiece apologists use it to translate for us watch those spreading propaganda falsehood ነቶም ፕሮፓጋንዳ ናይ ብልፅግና ዝነስሑ ዘለዉ ድማ መልሓስ ወይ እውን ተደናገፅቲ ናይቲ ገበን ዝፍፅም ዘሎ ሓይሊ ብምባል ገሊፆሞም ኣለዉ ዲጋ ጌርድ እውን ኣብኡ ኣትዩላ ኣብቲ ካልኩሌሽን ይብሉ ኣለዉ ስለዚ እንታይ እዮም ዝብሉ ዘለዉ ኢትዮጵያ ብዓቢ ደረጃ ክትሰከም ትኽእል ኣብዚ ጉዳይ እዚ እዩ ዝገልፀሎም ዘሎ based on the special report of the Yale University and Public Health Humanitarian Research Lab ማለት እዩ dated April here is a summary of ገለ ካብቲ ሳመር ናይቲ ዝተገበረ መፅናዕቲ ሂብናኩም ስለ ዝነበርና ናይ ብሓቂ ኣብይ ኣሕመድ ኣብ ከቢድ ዝኾነ ፈተና ንነፍሲ ኢትይዋ ከም ዘለዎን እዚ ድማ ነቲ ሃገር ከቢድ ዝኾነ ሓደጋ ክወርዳ ከም ዝኽእል እዮም ዝነግሩ ዘለዉ ጀዋር ይኹን ካልኦት ስኮላርስ ድማ በብ ዝኽእልዎ እዚ ጉዳይ እዚ ንኢትዮጵያ ንሎምን ንመፃኢን ዓብይ ሽግር ክፈጥረላ ዝኽእል እዩ ኢማራት ኣብዚ ጉዳይ እዚ ዓብ ተሳትፎ ከም ዘለዋ ተገሊፃ ኣላ ኢማራት ንባዕላ ነዚ ኩነታት እዚ ገለ ካብቶም ስፖንሰር ትገብር ዘላ ብብዙሕ መንገዲ ክትሕባእ ትፍትን ዘላ ሃገር እያ ግን ክትሕባኣሉ ትኽእል ነገር እውን ናብ ሓደ ይኸይድ ኣሎ እዚ ከምዚ ዓይነት መፅናዕቲ ዘጋልፆ ነገር እንተለዎ ካልእ መዳይ ድማ ክትውስኸሉ ኣለካ ሱዳናውያን እንታይ ይብሉ ኣብዚ ጉዳይ እዚ እውን ምስኡ ከተተኣሳስሮ ኣለካ ናይ ሱዳናውያን ርእይቶ እውን እንተሓዊስካዮ ሓንቲ ኣገዳሲት ኢንተርቪው ምስ ናይ ቱርክ ሚድያ ዝተገበረት TRT ናይ ዝተገበረት ነይራ እዚኣ ስምዕዋ ንሳቶም እውን ነቲ ጉዳይ ፅቡቅ ገይሮም እዮም ኣንቢቦሞ ዘለዉ sort of, mediation efforts. But, just let's go back to what you had said. There have been several allegations, and, you've mentioned some of the allegations of regional leaders being involved, in what is happening in Sudan. How can this be substantiated to ensure that there is no external interference towards, getting peace for this country? It's a great question. Of course, it's pressure. It's policies. It's condemnation. None of that has happened. There's been several UN reports indicating that the UAE has been backing the rapid support forces. Nothing has happened. The UAE is firmly in the Western camp, is closely aligned to London, Brussels and Washington. So unless that changes, then nothing's going to happen. In regards to Ethiopia, much of the same. So their involvement in this conflict has only been apparent recently. There's been rumors for several months now, over the past year, but now it's beyond rumors. Again, unless there's any pressure from the African Union, from IGAD, from regional bodies. እንታይ ዝብል ዘሎ መሲልኩም ሓደ ተባዕ ዝኾነ ሱዳናዊ ሚድያ ፐርሶናሊቲ ጆርናሊስት እዩ እንታይ ይብላ ኣሎ ኩሎም እዞም ትሰምዕዎም ዘለኹም ኢድ ከም ዘለዎም ፍሉጥ ነገር እዩ ኢማራት ኢድ ከም ዘለዋ ብብዙሕ መፅናዕቲ ዝተረጋገፀ እዩ ኢትዮጵያ እውን ወላ እኳ ሕጂ ወፅእ እንተሎ ነዊሕ እዋን ኢድ ከም ዝነበራ እዩ ዝንገር ነይሩ እንተኾነ እቲ ኢማራት ዝበሃል ንሎንደን ንፓሪስ
ንዋሽንግተን ብትሕቲ መጋረጃ ጽቡቅ ገይሩ ሒዝዎም ዘሎ ስለ ዝኾነ ከምኡውን እቶም ዓለም ለኻዊ ትካላት ዝበሃሉ ብፍላይ ሕብረት ኣፍሪካ ዝበሃል ኣብ ሱዳን ኣብ ኢትዮጵያ ዘሎ ኣዲስ ኣበባ ብዙሕ ነገር ክገብር ብዘይምኽኣሉ እቲ ሓቅታት ተፈሊጡ ከሎ ጉዳይ ናይ ሱዳን ቃንዛ ናይ ሱዳናውያን ስቃይ ናይ ሱዳናውያን ሸለልትነት ከም ዝወሃቦ ተገይሩ እንታይ ዝብል እውን እቲ ስቃይ ናይ ህዝቢ ሽግር ናይ ሱዳን ተደጋጋሚ ክልተ ጀነራላት ንሓትሕቶም ድዋጉ ጌርካ ከም ዝግለጽ ዘሎ እዩ ዝንገር ኣብቲ ሚድያታት እዚ ድማ ደይ መደይ ተባሂሉ ዝግበር ዘሎ እዩ ምክንያቱ ሱዳን ፕሮክሲ ዎር ናይ ደገ ሓይሊ መፅኡ ነቲ ሃገር የቃፅላ ከም ዘሎን ፀጋታት ናይቲ ሃገር ድማ መንዛዕ ናብ ቀይ ባሕሪ ንምእታው ዝግበር ዘሎ ኣጀንዳ ምዃኑ ክግለጽ ኣይድለን እዩ እዚ ድማ ኢማራት ኣብዚ ቦታ እዚ ሰፊሕ ዝኾነ ስትራቴጂን ዕላማን ሒዛ ቀሪባ ከም ዘላ ኣብዚ ከባቢ ድማ ናታ ፉትፕሪንት ናታ ረብሓ ናታ ፀጋታት ናታ ዕላማ ንክትሃርም ብብዙሕ መንገዲ ትፍትን ከም ዘላን ሕብረት ኣፍሪካ ድማ ስኒ ዘይብሉ ከልቢ ስለ ዝኾነ ክነብሕ ይኽእል ግን ክገብሮ ዝኽእል ነገር የብሉን ናበለ ነዊሕ ዝኾነ ርእቶ ጽቡቅ ዝኾነ ዕምቆ ዘለዎ እዩ ዝገብር ንብልፅግና ንኢትዮጵያ ጽቡቅ ገይሩ ይኸሶም ናይ ብሓቂ ዘሕዝን ምዃኑ እዩ ዝገልጽ እዚ ከዓ ተደጋጋሚ ናብ ሚድያ ዓለም ይቐርብ ምህላው ጉዳይ ናይ ሱዳን ፀጋታት ናይ ሱዳን ከመይ ኢሉ ይስረቕ ከም ዘሎ ብዝሰፍሐ መልክዕ ይዛረብ and then there is this thing ኩናት ናይ ኢራን ኣብ ቀርኒ ኣፍሪካ እንታይ ተራ ክህልዎ እዩ ንዝብል ኣብዚ ቅድሚት ከረየኩም ፀናሕኩ ክንጅምር ከለና ዝረኣናዮ ዓብ ተራ ክህልዎ ከም ዝኽእል እዩ ዝንገር ዘሎ ኩናት ናይ ኢራን ናብ ቀርኒ ኣፍሪካ ብዙሕ ፅልዋ ክህልዎ ክበሃል ከሎ ኢማራት ካብዚ ኩናት እዚ ብኸመይ ክትወፅያ እንታይ ዓይነት ኢድ ሒዛ ክትወፅያ መጀመርያ ንኢማራት ንስማዕ ሓደ ኢራናዊ ስኮላር እዚ ኩናት እዚ ምስ ተወድአ ኣብ መንጎ ኢራንን ኢማራትን እንታይ ርክብ ክህሉ ከም ዝኽእል ዝበለ ስምዑ እዚ UAE in particular is not its previous policies are not going to be tolerated anymore, and we're not going to accept any Zionist allies in West Asia anymore. Iran is not going to accept the UAE being an agent of Zionism or an ally of Zionism and a proxy of the Zionist regime anymore. That era is over. The United States has made the Trump regime has made a catastrophic mistake along with Netanyahu in attacking Iran. And these regimes. We begin while we're waiting. እጂ ክልተ ነገር ከሪአኩም ሓንቲ መኩስ ኻልኩም ነተን ነገራት ጽቡቅ ጌርና ከነተኣሳስረን ስለ ዘለኹ እዩ The UAE has been hit harder than any other Middle East country or Gulf. ኣብ ኩናት ናይ ኢራን እስራኤልን ኣሜሪካን ማለት እዩ ትዝበር ዝተሃረመ ሃገር እንተሎ ኢማራት እዩ and there is a reason for it ስለምንታይ ከም ኮይኑ ሓደ በቲ ካልእ እንታይ ይብል ፀኒሑ እዚ ናይ ኢራን ፕሮፌሰር ሚራንዲ ማለት እዩ እዚ ኩናት እዚ እንተተወዲኡ ብኸመይ ክውዳእ ይኽእል መከረየኩም ነታ ዘረባና ተሽዑ ከተርጉመልኩም ፕሮፌሰር ጆን መርሻይመር እዚ ኩናት ናይ ኢራን ኣብዘን GCC ዝበሃል ሃገራት ስዑድያ ቀጠር ኢማራት ብፍላይ እንታይ ጽልዋ ክህልዎ ይኽእል More questions to come this way. Ask you about the impact of this war on the GCC countries, the so-called, the Arab allies of the United States. How long do you believe these countries are going to take or need to recover from the damage done over the past? እቲ ጽልዋ ናይቲ ኩናት ኣብ ልዕሊ ዘን ናይ ኸሊጅ ሃገራት ክንዲ ምንታይ ክኸውን እዩ ካብዚ ወሪድዎን ዘሎ ፀገምከ ክንደይ ክወስ ዘለን ይኽእል ኾና ንኽወፃእ ንክሓውያ ይብል ኣሎ ስምዕዎ እቲ ገምጋም ዝቦ Well, with regard to how much damage is done, it is possible that the ceasefire will break down and we will go back to fighting and even more damage will be done to the GCC countries. So the question here, the answer to the question here depends on how long this war goes on and how much damage is done. Most people say, I'm not an expert on this, and furthermore, it's hard to tell exactly how much damage has been done because there's so much propaganda taking place. But most people seem to think that it will take a good 5 years at least to undo all the damage that's been done. ኣብዚያ ጥራይ ዝበለን ኣገደሲ ንጥታ ተዛሪቡሎ መጀመርያ እቲ ምቁራፅ ተኽሲ ተሺሉ ናብ ኩናት ናይ ምምላስ ተኽእሎ ስለ ዘሎ እቲ ወሪዱ ዘሎ ዕንወት ዝገደደ ክኸውን ተኽእለሎ እዩ እዚ ተኽእሎ እዚ ከም ገምጋም ጌርኩም ወሰድዎ ይብላ ኣሎ ካልኣይ ክንዲ ምንታይ ዕንወት ወሪድሎ ኣብ ልዕሊ እዚአን ሃገራት ክትብል እንድሕር ኮንካ እውን ከቢድ ንክትግምግሞ ምክንያቱ ኩሉ ዓይነት ሓበሬታን ዝርግርግ ዝበለ ሓበሬታ ስለ ዘሎ ግን ፅፅይ ዝበለ ወይ እውን ደሓን ዝኾነ መረዳእታ ዘለዎም ሰባት ዝህብዎ ዘለዎ ገምጋም ብውሕዱ ኢማራት ስዑድያ ቀጠር ስዑድያ እኳ ካብ እንደሓን ክትብል ትኽእል ኢኻ ግን ኢማራት ቀጠር ኩዌት
بحرين زين زركب هاجرات ولا من سعودية إذن هاجرات زياتن قبل عليهم وريدو زلوا كسارة كساب حجة راي 5 عامات كوز دلنين أبز حجز المزوكينات زنبرو درجة نكمل لسا 5 عامات كبلينيل نا 5 عامات كسارة وش تروح وريد وانا اللي بلان 5 عامات ندحريت تملي سنة الله سلازي أب إسرع إسران حدنا الله زين هاجرات زياتن مالتي بتوريد وانزلوا دامج سلازي 5 عامات كبلينيو أبزك قد مكوينات زنبرو درجة نخبصها التكوينات بز حجز اللي أنت تودي مالتي إن من تاي كساران أنواتن وريدو خمزلو كتجنزبوا تدخلوا أبز حجك كزاربو خلو زيادة يتدامجس أب إمارات كم زبزه يزنقر مغنياتو there is this story أبزياكو سخال كويناتاناتو The UAE prides itself on being a safe haven. Wealthy residents are not necessarily leaving, at least for now, but some are pausing major decisions because US and Iran. If the Iranians are in faith to work with, if they're going to try to from taking place, then they're not. If it drags on, will impact every sector in the United Arab Emirates, and it will impact the careful structure and kind of vision that the Emirates has set out for itself. The UAE prides itself on being a safe haven. Wealthy residents are not necessarily leaving, at least for now. You can't. أبدي فيديو زيا CNBC زبال عبنا بيزنس بوتا زجبر ويم تايم زبلو كنا من تاي إمارات حرقة وريدوها اللغة نزبل أتي وريدو زلات تعتقرت تراي كنا نتساقم يوم زبلو زلوا بزي أبتي perception أبتي براندنا إماراتي safe haven وحس بوتا تبع النيرو سلازي توحسن زبال أتي perception سبز عملو زنبري نسو سلازعنوي نعون كتحنس نتي تعتقرتنا مريتنا قالن تراي قريفكا نتي عن يوزر perception نخط عرون ساعكن داي كبيت كم زخونه يزن قرزلو سلازي إمارات كبيت زخونه فتنا أبقى مياه تقتيرولو نتي زهانس أوتو بخندي advertisementن PR نستهانس سئلنا إمارات كمونا دبي نعود دقيم كان كتحنسو أزي كبيت كونيو زي أتنيش تي كفالنا يتزبلو زلو تراي إيراناويان قبل اليوم انت عينت ريتو كلهم يجن أزي أقداسي أبزاي تقصوني إيران حيال كوينا وشمت حرمز عيزا نزيز اللواتس الواعبيا كابزو كوينا توتس انتلا أمريكا دما كتنبرك خانت زي كيلا أن كساب حجب نريوزا لنا إيران نعانا كتنبرك خازو لو تقولوك ساكن دي كبيت كمزغونينا نريوزا لنا سلازي نابيك خيد ينزبل إذا عن تبازب الكوميا إيران ولا ونزو كوينا تطون تبالي And we're not going to accept any Zionist allies in West Asia anymore. Iran is not going to accept the UAE being an agent of Zionism or an ally of Zionism and a proxy of the. انتهي بلا بروفيسور مراندي تراسب كي مسلكم أبزي تنكر كينات وحدة سبات يوم نميديا نا إيران حيزوم international media دزارة بزلو حركة بعضهم سلزي مستينر سيركل نايت منجستي صبوز هنا متستار زلوي كابزو كينات زين توصيهم دما عب بوليتيكا سلطان كحس كم زغل زين قرر زلو سبي بمعرب وعلم عب تقبلنا بهزب زلوي ببوليتيكا نهات على الصوت ولا تخليق انتهي بلالو هذا كينات زين تتوديو نهاجرات عرب كم قدما شبد عراق بلا خنا فكر يكون ترى كونس إمارات بحال جنب فلوي نا إسرائيل لوخ كوينو كم دليتو زعندرو زنبرة بفلسهم كان فكر يكون نانيل استاجن حب إمارات بحال زنبرة أكايدا كله يكون نانيولان إمارات في السودان تقبرو زلا إيران يفتوونيو إمارات أب يمن تقبرو زلا إيران يفتوونيو إمارات أب أفريقيا خقبرو وزخلو يفتوونيو قبل لي دما إمارات أبتوشت إمارات نسرائيل نأتوت مس إسرائيل تسجعت خدو زلا أيقبلوني سلازي أمم جوزيهم كلت يوم حيل تازلو من قدي نابيك وسدين نحريلكا إيراناويان كم زحجز اللون بس حجز اللو درجان تودي أمه ويون كون العلي حيلهم نزكيناتي دونالد ترامب ما مواص وسين الله زبالو زلو بون تتوديو إمارات كبيت زخنا بدويت بيازلو كم تقدم زنبرته كم دليل تعط كيدا يكونتن كم يجرا إيران تأخذ جبر الله كم تخل أسيرات الله زلا نسرائيل رحوق سلا زلا كم تزدل أنت دهريم نعم نسرائيل كتداغم تخينكا ني إماراتي خاطر حز تارجت كتجبر زلا كزبل أتحساس باي زر زلو سلازي ولو إن أمريكا تهربان تدليخا تكنولوجي سكتر ناتا أبزي قال في زبال أب إماراتي زلو نوعو يخاطر تكعزل كزبل من توزل لهم يمسلو زد ما هذا كابتي كن كتصل كلنا نبكرنا فيك كاتمريسنا نريو زلنا أزو قداي زي بخميك سأل وناي نزبل أستوعيلنا كن ريو زلنا ببزح من قدي كنتن تنزل نيو هجين مالسنا بتنا زبانا ناي السودان ناي كالو كل رينا لنا هجينا بزبانا تملسنا دما كن ريو كن فتنينا what's going on أبتي كبابناتنا كن رخلنا مجمريا
ናብ ቀርና አፍሪካ ንመለስ 4 vectors, 4 countries, one objective, to encircle Ethiopia. From the south, we have Somalia. In August 2024, Egypt and Somalia signed a defense pact. Egyptian weapon shipments arrived in Mogadishu. 300 commandos deployed. By January 2024, አብዱልፈታህ አልሲሲ አሁን ላይ እጅግ ረቂቅና አደገኛ የሆነ አዲስ የፖለቲካ ቁማር መጫወት ጀምረዋል። በኢራንና በእስራኤል መካከል ያለው ውጥረት በበረታበት በዚህ ወቅት ሲሲ ራሳቸውን ለቀጠናው ዋነኛ አስታራቂና የሰላም ጠበቃ አድርገው እያቀረቡ ይገኛሉ። ይህ ልወደድ ባይ ግብፂ ኣብ ጉዳይና ኢትዮጵያ ብተደጋጋሚ ኢዳ ትዝርግሕ ከም ዘላን ብሱዳን ጌራ ድማ ትቐርበና ኣላ ዝብል ዘረባን ክስን እና ሓየለ ኣብ ዝኸደሉ ዘሎ ግብፂ ብተደጋጋሚ ከቢድ ዝኾነ ወታደራዊ ምንቅስቃሳት ናብ ኢትዮጵያ ገፃ ትገብር ኣላ። ኢትዮጵያ ድማ ከቢድ ዝኾነ ፈተና ይፅበያሎ ኣካቢባት ኣላ ዝብል ብደቡብ ብሶማልያ ገይሮም ከም ትሪእዎ ዘለኹም ብዙሕ ምንቅስቃሳት ይገብሩ ከም ዘለውን ካብ ወርሒ 8 2014 ጀሚሮም ክሳብ 2015 ዘሎ ግዜ ብዙሕ ናይ ግብፂ ምንቅስቃሳት ኣብ ሶማልያ ከም ዝተራየን ብምዕራብ ብሱዳን ገይሮም ይመፅዎም ከም ዘለዉ ይዝንገር ዘሎ ከም ትሪእዎም ዘለኹም ኣብ ሱዳን ቤዝ ናይ ድሮን ጌራ ኣብቲ ኩናት ናይ ሱዳን ግብፂ ብብዙሕ ትሳተፍ ከም ዘላን ንኢትዮጵያ ድማ ዳርጋ ኣጨናኒቃታ ከም ዘላ ይዝንገር ዘሎ ብሰሜን ምስ ኤርትራ ብትገብሮ ዘላ ርክብ ንኢትዮጵያ ፅቡቅ ጌራ ትኸድነላ ከምኡ ድማ ብጅቡቲ ድማ ብምብራቅ ብትገብሮ ዘላ ማለት እዩ። ኩሉ እዚ እንታይ እዮም ዝብሉ ዘለዉ ንኢትዮጵያ ሓኒቕካ ንምሓዝ ይብሉ ዘለዉ እንታይ ምዕናቕ ኣድልይዎም ኢትዮጵያ አብይ አሕመድ ብነፍሱ ኣብ ውሽጢ ዓዲ ተሓኒቑ ዘሎ a military ring around a nation of 130 million people. Egypt's Foreign Minister Badr Abdelati captured the posture in November 2025 when he declared that Ethiopia would, quote, remain a landlocked nation until Judgment Day. So you see, this is no longer a water negotiation. It is looking more like a siege. But Ethiopia is not simply absorbing this pressure. It is counter-escalating. And to understand how, you need to understand a doctrine that Abiy Ahmed has never officially named, but that shapes every move he makes. Call it the true waters. Water 1 is the Nile. Ethiopia's right to develop the Blue Nile for hydropower. ከምቲ ትሪእዎ ዘለኹም ግብፂ ንዘለኣለም ማይ ከም ዘይብላ ኣብ ደገ ባሕሪ ከም ዘይብላ ጌራ ክትዓፅዋያ ዝበሃል ዘሎ ግብፂ ብኩሉ መንገዲ ኣብ ጎረባብቲ ጌራ ትሓንቆም ከም ዘላ እዩ ዝንገር ዘሎ ብልፅግና ድማ ንዓቢ ከም ዞም ገለ ኣፍሪቃውያን ምስቲ ኣብ ኣዲስ ኣበባ ገይርዎ ዘሎ ከም ሓደ ዓብዪ ስትራቴጂስትን ሓያል ናይ ልምዓት መራሒ ከም ዝኾነ ገይሮም እዮም ክገልፅዎ ዝፍትኑ አንፎርቹኔትሊ ዘሕዝን እሱ እዩ ምክንያቱ ኣብ ኣዲስ ኣበባ ከይዶም ነቲ ጎደናታት ምስ ረኣዩ ብዙሕ ነገር ፅቡቅ ቪድዮታት እዮም ዝገብርሉ ብዙሕ ኣድቫንቴጅስ እውን ኣብቲ ፓብሊክ ፐርሰፕሽን ምስቲ ኩሉ ኩናትን ዕግርግርን ዘለዎ ከም ዝሽፈን እዮም ዝገብርሉ እተን ኮሪዶር ልምዓት ዝገበረን ብፀዓዱን ብኣፍሪቃውያንን ድሓን ዝኾነ ደገፍ እዩ ዝረክበለን ዘሎ ስለዚ አብይ ኣሕመድ ግብፃውያን ምስ ካልኦት ጎረባብቲ ኮይኖም ሓሲዶም ከውድቕዎ ይፍትኑ ስለ ዘለው ናቱ ስትራቴጂ ብክልተ መንገዲ ብቀይሕ ባሕርን ብኒልን ኢሉ ነቲ ጉዳይቲ ኣሳሲሩ ክፈትሖ ይድፍትን ዘሎ ዝመስል ዘረባ ድማ ንሰማዕ ኣለና ብሓፈሻ ካብ ኣፍሪቃውያን ዝመፁ ዘሎ ገለ ፕሮፓጋንዳ ኢና ንርኢ ዘለና ውብልቲ ግብፃውያን ብዙሕ መንገዲ ክኣስርዎ ይፍትኑ ኣለዉ እዩ ዝበሃል ግን ናይ ግብፂ ኣካይዳ ድማ ዝሰሓት ኣይኮነን ዳርጋ ዝዓበየ ክፋል ናቱ ኣብ ተሕዲድ ዘተኮረ እምበር ኣብ ጭቡጥነት ናይቲ ምንቅስቃሲ ብዙሕ ነገር ኣይረአን እዩ ዘሎ እዚ ሓደ ካብቲ ዘሎ ኩነታት ክኸውን ከሎ ዘሎ ኩነታት ንኢትዮጵያውያን ኣብ ምንታይ ደረጃ ኣብፅሕዎም ኣሎ እንድሕር ኢልካ ድማ ነዚ ስምዑ በሚሊዮኖች ደም እጃቸው የታጠበ ብልሃል ከማን ጋር አነጻጽራቸው ያልከኝ ከቀደምት የኢትዮጵያ መሪዎች ጋር አሁን ካሉ ታጣቂ ኃይሎች ጋር አነጻጽራቸው በኢትዮጵያ ታሪክ በሳቸው ልክ በእጁ ላይ የዚህን ያህል ሚሊዮን ህዝብ ደም ያለበት መሪ ይኖራል። ኢህአዴግን ልትል ትችላለህ፣ ደርግን ልትል ትችላለህ፣ አፄ ምኒልክን ልትል ትችላለህ፣ አፄ ኃይለሥላሴን፣ አፄ ቴዎድሮስ፣ ዮሐንስ እንደው የቅርብ ጊዜ ታሪካችን ነው። ከዛ በፊት የነበረውን ሁኔታ በዶክተር አብይ ልክ በ5 ዓመት በ6 ዓመት በሚሊዮን የሚቆጠር ህዝብ ያለቀበት የኢትዮጵያ ታሪክ ኖሮ አያውቅም። እዚ ከዓ ካለዩ ከም ትሪእዎ ዘለኹም ከም አብይ አሕመድ ኣብ ታሪክና ኢትዮጵያ ደም ዘፍሰሰ መራሒ የለን ወላ ክሳብ ምኒልክ ወላ ቴድሮስ ወላ ቅድሚ ኪድ ይብላ ኣሎ ብዝሒ ደም ዘፍሰሶን ዕንወት ዘውረዶን ሓደጋ ዘውረዶን ሙሉእ ብሙሉእ ድማ ኣብ ውሽጢ ኢትዮጵያ
ኣብታ ውሽጢ ኢትዮጵያ እዩ ዝብል ዘሎ እምበር በዓል ሃይለ ስላሴ ደርግና ብኤርትራ ዝገብርዎ ዝነበሩ ማእሳብ ኢትዮጵያ ኮይኑሱ ደም ኤርትራውያን ንዓተቶም ዘገድስ ክኾን ኣይክእልኒ ኣብ ውሽጢ ኢትዮጵያ ግን ከምዚ ሰብ እዚ ዕንወት ዘውረደ መራሒ የለን እዩ ዝብል ዘሎ እዚ እውን ነፍሱ ዝኻለ ነቲ ናይ ኣቢ ክፍኣት ነቲ ኣቢ ዝገብሮ ዘሎ ፀገም ዘጉልሕ ነገር ስለ ዝኾነ መመሊሱ ሽግሩ እናበኣሰ መመሊሱ ድማ እቲ ጉድኡ እናተጋህደ እዩ ዝኸይድ ዘሎ ኣብ ልዕሊኡ ድማ እቲ ፖለቲካዊ ቀውሲ ናይ ኣብ ትግራይ ዝግበር ዘሎ በሎ ኣብ ካልእ ክፋላት ናይ ኢትዮጵያ ዝግበር ዘሎ በሎ መመሊሶም ናበርትዑ እዮም ዝኸዱ ዘለዉ እቲ ፖለቲካዊ ነውፂ ድማ እናሓየለ ይኸይድ ኣሎ ሓደ ካብቲ ብተደጋጋሚ እንሰምዖ ዘለና ነገር እንተኮይኑ ድማ ኣብዚኣ ከርየኩም ብፍላይ እቲ ኣንፀርፅሮት ኣብ ልዕሊ ፋኖ ንላዕሊ ይከይዱ ዘሎ እንደዚህ አይነት እብሪት ትዕቢት መነፋፋት አይደለም ለዚህ ገና ሮጦ ላልጠገበ ፋኖ ለምሉት ፋንዲያ ሆን ብዬ ነው ቃላት የምጠቀመው ትላንት የተመሰረተ በጦርነት ግርግር መሳሪያ ያገኘ ፋንዲያ ይቅርና በሺዎች በገንዘብ በዘመናዊ መሳሪያ የታጠቀ ኃይል እዛው ጎረቤት መቀሌ አካባቢ አላዋጣም የመጀመሪያ ለዚህ ፋንዲያ መናገር የሚፈልገው ትተነፍሳለህ ነው በግልጽ ነው መናገር የሚፈልገው መከላከያን የምትገዳደር በስሮ ከታየ አንተ ሰነፍ አንተ ሾርት ሜሞሪ ባለቤት በእጅ ያስቀው መሳሪያ አይደለም እኮ ያገዛዙ ጦር ወደ ገዳሙ ከም ትሪእዎ ዘለኹም ፋኖ ክሳዕ ክንደይ ኣብ ርእሶም ኣትይዎም ከም ዘሎ ነቶም ናይ ብልፅግና ካድረታት እቲ ፋኖ ድማ መመሊሱ እናበዝሐ ዝኸይድ ዘሎ መጀመርያ ሓደ ነገር ከርየኩም ደልየ ዘለኹ እዚ ሰብ እዚ አንጻር ኤርትራ ብዙሕ ነገር ክዛረብ ዝውዕል ዝነበረ ደሳለዶ ወላ መን ኢኻ ትብሎ ሓደ ኣነ እኳ ኣብቲ ግዜ እቲ ብዙሕ ናይ ፖለቲካ ይሳተፍ ስለዘይነበርኩ ኣይፈልጦ ነይረ ግን ኣብ ኤርትራ በፂሑ ብዙሕ ናይ ኤርትራውያን እውን ዘቆጥዐ ሰብ ዝነበረ እዩ ሕጂ ድማ ንፋኖ ሕሉፍ ሓሊፍዎ እንታይ ኢልዎም ኣሎ እዩ ዝበሃል ዘሎ ናብ ክልል ኣምሓራ ዝኸይድ ድኩዑሲ ግደፍዎ ስለምንታይ በቲ ሬሳ ናይ ፋኖ ድኩዑ ክትረኽቡ ኢኹም ደርቲ ክሳዕ ክንደይ ረስሓት ምዃኖም ጭካነ ናቶም ኣይኮነን ኣብ ልዕሊ ኤርትራ ኣብ ልዕሊ እቲ ህዝቦም እዚ ሰብ እዚ ፋኖ ሓደ መዓልቲ 4 ኪሎ ክመፅእ እዩ ኣይደነ እንታይ ክኸውን ይሽዑ ንፈልጦ የብልና ምክንያቱ ኣቢ ዘየለ ትንፋስ ክሰኳ ኣይክእልኒ እቲ ፋኖ ዝበሃል ብቁፅሪ ብዓቕሚ ብደረጃ እናዓበየ ዝኸይድ ዘሎ እዩ ንከምዚ ዓይነት ሓይሊ ድማ ስቂልካ ኣብ ሓደ ግዜ ክትቅይሮ ወይ ክትልውጦ ኣይትኽእልኒ ኢኻ ቲንግስ ኣር ጎይንግ ቱ ቼንጅ እቲ ዳይናሚክስ ክቅየር ከም ዝኽእል ሓደ መዓልቲ ድማ እንታይ ክመፅኦም ከም ዝኽእል ካብዞም ፋኖ ይፈክሩ ጥራይ ፀገም ግን ቀሊል ክኸውን ከም ዘይኮነቱ ጉዳዮም ይርዳኣኒ ንዓይ ካልእ ተጋሩ እውን ነቲ ጉዳይ እቲ ብዝተፈላለየ መንገዲ መግለፂ ይህብሉ ኣለዉ ሓደ ትግራዋይ ዝበላ ዘረባ እስከ ክንሰማዕ ኣብዚ ህዝብ አቀጣቅጡኝ ሲሉ አናደርገውም ነው ያልነው ተቀጥቅጠን ምክንያት እያለን ድሮን ወደ ትግራይ ስትመጣ ማርዘነብ እንዴት ዋለች እኮ ነበር የምንባለው ዛሬ ማርዘነብ ባህር ዳር ስትዞር እኔ ጥሩ ስሜት አይሰማኝም መጀመሪያውንም ይሄን ማሰብ ስላልቻለች ነው እቻ ሀገር ይሄ ህዝብ ወደዚህ መቀመቅ ይገባው ያንዱ ህዝብ ቁስል እኔ ነው ብሎ ከመጀመሪያው ማሰብ ቢችል ኖሮ የሁሉ ማዕት አይመጣም ነበር የትግራይ ህዝብ አረም ሲባል የትግራይ ህዝብ ወሮበላ ሲባል ኢትዮጵያ ለትግራይ ህዝብ ሲኦል ስትሆን ይሄ ህዝብ እንደ ቢያፍራ መጥፋት አለበት ሲባል አሳውን ለማንጠፍ ባህሩን ማጥፋት ነው 95 ለ5 የሚሰቀጥጡ ማለት ነው አንዳንዱ ከቤተ ክህነት መስቀል ይዘው የትግራይ ህዝብን ሞት ኣብ ልዕሊ ተጋሩ እዚ ስርዓት ናይ ብልፅግናን ኣብ ዘበነ ምሕደሩ ዝተገበረ ገበናት ክፅብፅብ ከሎ ክሳዕ ክንደይ ከቢድ ዝኾነ ፈተና ከም ዝነበረ እዩ ዝነግር ያንዱ ህዝብ ቁስል እኔ ነው ብሎ ብሓፈሻ ከም ትሪእዎ ዘለኹም ኣብ ህዝቢ ኣምሓራ ዝወርድ ዘሎ ስቃይ እቲ ቀደም ተጋሩ ስለተበደልና ሎሚ ኣብ ህዝቢ ኣምሓራ ዝወርድ ዘሎ ስቃይ ዘሐጉሰና ወይ ደስ ዝብለና ኣይኮነን ኣብ ልዕሊ ህዝቢ ትግራይ ክወርድ ከሎ እቲ ቃንዛ 95% ክፋል ናይቲ ህዝቢ ናይ ኢትዮጵያ ንተጋሩ ክቐትል ከሎ ስቂልካ ምጥቃዕ ዝፈጠሮ ፀገም እዩ ዝሕጂ ወሪድና ዘሎ ኣብይ ኣሕመድ ድማ እቲ ዝዓበየ ሓደጋ ነዚ ሃገር እዩ ሓቢርና ንኣብይ ኣሕመድ መንቁስና ክንኣልለና ዝብል ዘረባ ኢና ንሰምዕ ዘለና ሓደ ካብቶም ፅሩይ ዝኾነ ዘረባ ወይ ከዓ ተሪር ዝኾነ ዘረባ ዝዛረብ ካብቲ ናይ ትግራይ ኢሊት ዝሓደ እዩ
ናይ ብሓቂ ፀላኢና ብንጹር ብልፅግናዩ ኣብይ ኣሕመድ እዩ ናብኡ ነተኩር ጓል መንገዲ ግደፍ እቶም ባንዳታት ኣብ ትግራይ ኣብ ኣዲስ ኣበባ ኮይኖም ዝዛረቡ ዘለዉ ድማ ለውጢ ከምፅኡልካ ደይኮኑስ ነቲ ሃገርካ ክሸጡ ነቲ ተተዘላትካ ክሸጡ ዝደልዮም እናበለ ዛረብ እዩ ናይ መወዳእታ በዚ ጌርና ክንውድ ኢና እውነት አለው ክብል መንግስት ኢትዮጵያ ገሊጹ ብጽሕፈት ቀዳማይ ሚኒስትር ብጽሑፍ ንቢቢሲ ኣብ ዝሃቦ ምላሽ ኣብቲ ብረብዑ ዝወፀ መግለጺ እቲ ናይ 2013 ወይ 2020 ኣዋጅ ግዜያዊ ምምሕዳር ብጌጋ ከም ዝተጠቕሰ ሓቢሩ ሓላፊ ሰክሬታርያት ቀዳማይ ሚኒስትር ቢሌሌ ነስዩም በኣና ዝተፈጸመ ናይ ኣጠቓቕሳ ጌጋ እዩ ክእረም ኢላ ነቲ ኣብ እዋን ኩናት ብዶክተር ሙሉ ነጋ ዝምራሕ ዝነበረ ግዜያዊ ምምሕዳር ንምምስራት ዝወፀ ኣዋጅ ብስምምዕ ፕሪቶርያ ከም ዝፈረሰ እዩ መንግስቲ ኣፍሊጡ ዘሎ እዚ ሕጂ ተወሲኑ ዘሎ ምንዋሕ ዕድመ ስልጣን ፕረዚደንት ግዜያዊ ምምሕዳር ሌተናል ጀነራል ታደሰ ወረደ በቲ ኣብ 2015 ዓመተ ምህረት ዝወፀን ኣብ ዝሓለፈ ዓመት እቲ ጀነራል ተሸመሉን ሓድሽ ሕጊ መሰረት ምዃኑ ድማ እቲ ቤት ጽሕፈት የብርህ ህዝባዊ ወያነ ሓርነት ትግራይ ብሓሙስ ኣብ ፌስቡክ ገጹ ኣብ ዘውፅኦ መግለጺ መንግስቲ ኢትዮጵያ ንዕድመ ስልጣን ግዜያዊ ምምሕዳር ክልል ትግራይ ምንውሑ ንውዕል ስምምዕ ፕሪቶርያ ዝጥሕስ እዩ ብምባል ተቃይምዎ እዩ ኣብቲ መግለጺ እቲ ንሰለስተ ዓመታት ዝጸንሐ ግዜያዊ ምምሕዳር ትግራይ ብመሰረት ስምምዕ ዘቐመጦ ብዝርርብ ህወሓትን መንግስቲ ኢትዮጵያን ዝተጠየሸ ኢሉ ብምስዓብ እንተኾነ ግን መንግስቲ ኢትዮጵያ መቐጸልታት ንስምምዕ ፕሪቶርያ ብምጥሓስ ክፍጽሞ ዝጸንሐ ተግባራት ግዜያዊ ምምሕዳር ትግራይ ስምምዕ ፕሪቶርያ ብዝወፀ ሕግን ነቲ ስምምዕ ሙሉእ ብምሉእ ብምጥሓስን ንሓደ ዓመት ክናዋሕ ምውሳኑ ተቃይምዎ ህዝባዊ ወያነ ሓርነት ትግራይ ዕድመ ስልጣን ግዜያዊ ምምሕዳር ትግራይ ምንውሑ ክልተኣዊ ፖለቲካዊ ዝርርብ ኣሰማማዕቲ ኣካላት ዘይተገብረሉን ካብ ኣፍልጦን እዚኣ እውን ተወሳኺት ኣካል ናይቲ ብልፅግና ዝኽተላ ዘሎ ድራማ ብልዕሊ ትግራይ እያ ኣሽኪዑ እዩ ነቲ ሽመት ናይ ታደሰ ወረደ ክላገፀሎም ነቲ ውዕል ፕሪቶርያ ቀቲሉ በቲ ቅድሚ ውዕል ፕሪቶርያ ኣብቲ ግዜ ኩናት ከለዉ ትግራይ ዝሸሞ ዝነበረ ፕሬዚደንትነት ብኡ መልክዒ ብኡ በቲ ኣዋጅ ናቱ ገይሩ ታደሰ ወረደ እታ ኩርስኻ ገይረልካ ኣለኹ ኢሉ እታ ብምንታይ ሽመት ሂቦ ከም ዘሎ ከይተረድኦ ድማ ጠንበርበር ናበለ ዝኸደ ዝበልዎ ህዝቢ ትግራይ ብፍላይ ድማ ህወሓት ኣትሪሩ ስለ ዝተቃወመ ድሮ እቲ ዝተገበረ ጌጋ እዩ እናበለ ኩሉ ግዜ ከምኡ ዝገብር ብልፅግና ሓሙሽተ ወረዳታት ክወስደልኩም እየ ገለ ብሎም ድሕሪ ውይ ምስ በሉ ተጋጊና ኢና ይብል ገለ ከማይ በቃ ትፍትኖም ተቃውሞ ናይቲ ህዝቢ ሪኢኻ ተዝልቕ ተለይ ተቃዊሞም ድማ ድሌትካ ትገብር ከምዚኣ እናገበርካያ ዘላ ተዋስኦ ናይ ትግራይ ብዝኾነ ካብ ትግራይ በዓሎም ኣለዎ ናብ ናይ ኤርትራ ክንሰግር ኢና መጀመርያ ኣብ ዝደንቀነ ዘጋጠመ ዜና በዚ ንጀምር ፍርቂ ሎሚ 14 ሚያዝያ ኣብ ሰዓታት ድሕሪ ቀትሪ መቐበሊ ኣጋይሽ ደንደን ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ዞባ ቀርኒ ኣፍሪካ ኣምባሳደር ሁ ቻንግቾን ተቐቢሉ ዘራሪቦም ፕሬዚደንት ኢሳያስ ኤርትራ ምስ ህዝባዊት ሪፓብሊክ ቻይና ብንጡፍ ጽምዶ ክትሰርሕ ዘለዋ ቁርብነት ብምርግጋጽ ተራ ቻይና ኣብ ዝተፈላለዩ ዓለማውን ዞባውን ጉዳያት ክዓዝዝ ኣዘኻኺሮም ኣብዚ ርእሲ ሓያላን ዝበሃላ ሃገራት ከም ድላየን ዝዕንድራሉ ዘለዋ ዓለም ህዝባዊት ሪፓብሊክ ቻይና ግቡእ ተረኣ ክትፃወት ከም ዘለዋ ድማ ኣገንዚቦም ፕሬዚደንት ኢሳያስ ኣስዒቡ ኣፍሪካ ኣብ ተፈጥራውን ሰብኣውን ፀጋታት ሃብታም ኣህጉር ብምዃና ቻይና ነዚ ዓቕምታት እዚ ኣብ ምዕባልን ምድንፋዕን ኣበርክቶ ክትገብር ትፅቢት ዝግበረላ ገሊፆም ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ዞባ ቀርኒ ኣፍሪካ ኣምባሳደር ሁ ቻንግቾን ንኤሪና ኣብ ዝሃቦ ሓበሬታ ቀንዲ ዕላማ ዑደቱ ምትሕባርን ውህደትን ቻይና ምስ ኤርትራን ካልኦት ሃገራት ናይቲ ዞባን ንምሕያል ከምኡውን ሓበራዊ ኣገዳስነት ኣብ ዘለዎ ጉዳያት እወታዊ ተረኣ ክትፃወት ከም ዝኾነ ሓቢሮም ኣምባሳደር ሁ ብተወሳኺ ምስ ፕሬዚደንት ኢሳያስ ኣብ ምዕባለታት ዞባ ቀርኒ ኣፍሪካን ውሁድ ሓበራዊ ስትራቴጂ ንምስፋን ሰላምን ምርግጋእን ዓሚቕን ሕውነታውን ዘተ ከም ዘካየደ ብምጥቃስ ህዝባዊት ሪፓብሊክ ቻይና ምስ ኤርትራ ዘለዋ ስትራቴጂካዊ ዝምድና ንረብሓ ክልቲኡ ህዝብታት ብዘገልግል ንምዕዛዙ ኣበርቲዓ ከም ትሰርሕ ኣረጋጊፆም ኣብቲ ርክብ ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ተረኺቡ ነይሩ እዚኣ እቲ ሓንቲ ዜና እያ እዛ ዜና እዚኣ ኣዝያ ኣገዳሲት እያ ምክንያቱ ስለምንታይ ኣብ ከምዚ ጉዳይ ይጋየድ ኣሎ ቁርብት ላይ ክልተ ነገር ክውስኸልኩም እያ ተሓሒዝና ብሓደ ክንሪኦም ኣብዚኣ እስከስምዕዋ ከዓ decision basically is looking at a strategic imperative in the Red Sea, but is now more important to its needs, some argue. What are your thoughts? Well, absolutely. You know, when you talk about specifically Eritrea, the shoreline is just immense. It's huge. It's one of the largest. You know, I think the Saudis have the longest shorelines on the Red Sea. Eritrea is next to that. And so you have this for maritime getaways. If they are positioned in Eritrea, they're not going to get the kind of a threat, military threat that they can get from the Houthis, because Eritrea and Yemen could work together in that area, and they're positioned on the Eritrean side, so that gives them some kind of a backing. In terms of resources, the resources that Eritrea has, you know, whether it's agriculture, whether it's mining, whether it's potash, you know, fertilizers, the potash is extremely important right now.
አቶ አማኑኤል ቢደ ማርያም ኣብዚ አፍሪካ ቲንክስ ዝብል ቻነል ኬትኩም ረእይዎ ኣዝዩ ኣገዳሲ ብዛዕባ ህልው ኩነታት ናይ ቀርኒ አፍሪካ ናይ ማእከላይ ምብራቅ ከምኡ ድማ ኣካይዳ ናይ ዓለም በዚ ኩናት ናይ ኢራን ክሳብ ክንደይ ሼፕ ይኸውን ከም ዘሎ ኣገዳሲት ኢንተርቪው ብእንግሊሽ ገይሩሎ ዓብይ ምትብባዕ ዘድልዮ እዩ ምክንያቱ ነቲ ናራቲቭ ነቲ ትረኻ ናይ ኤርትራ ኣብ ሚድያታት ንምውፃእ ዓብይ ስራሕ ምዃኑ ደጋጊመ ገሊፅ ኣለኹ ሕጂ እውን ዝብል ዘሎ ኤሮጳዊ ሕብረት ኣብ ልኡኽናቶም ስፔሻል ኤንቮይ ናይ ኤሮጳ ኣብ ኤርትራ መፅያ ምስ ፕሬዚደንት ኢሳያስ ተራኺባ ከም ዝነበረትን ኣብ ኤሮጳ ምስ ኩሎም ሓለፍቲ ተራኺቦም ከም ዝነበሩን እዚ እውን ኣካል ናይቲ ናይ ቀርኒ ኣፍሪካ ዝግበር ዘሎ ኩነታት ምዃኑን ሕጂ ድማ ናይ ቻይና ምምፅኡ ክልቲኡ ክትሪኦ ከለካ ኤርትራ ሰፊሕ ዝኾነ ገማግም ባሕሪ ስለትቋፃፀርን ተመሊስና ድማ ኣብቲ ናይ ኣንትቦ ኣብዚ ኩሉ ግዜ ዘርእየኩም ናይ ጂኦፖለቲካዊ ምንቅስቃሳት ክትሪኦ ከለካ ኣገይን ቻይና በቲ ጉዳይ ናይ ቻይና ዋላ ናይ ኤሮጳ ሕብረት ሰለስቲኦም ተተሓሒዝካዮም ኣብ ወሽመጥ ሕርሙዝ ቻይና ዓብይ ክሳራ ያጋጢምዋ ዘሎ ግን ዝኣክል ሪዘርቭ ጌራ ስለ ዝነበረት ቁጠባ ኣይተዘርገናሎ ኣብ ልዕሊኡ ድማ እቲ ናይ ነዊሕ ገይም ስለ ዝርዩ ዘለዉ ኣሜሪካን ፅልዋኣን ክሳዕ ክንደይ ይህረም ስለ ዘሎ ቻይና ነዚ ቃንዛዚ ክፃወርዎ ዝኽእሉ እዮም ስትራቴጂካዊ ረብሓ ድማ ኣለዎም ልክዕ ከምቲ ናይ ኢራን ትዝወሩ ዘሎ ክሳራ ዘይኮነ ስትራቴጂካዊ ረብሓይ ዝረአ ግን እዚ ሕጂ ኣብ ወሽመጥ ሕርሙዝ ዝግበር ዘሎ ኣብ ቀርኒ ኣፍሪካ ኣይካየድን ኢሎም ድማ ክግምቱ ይክእሉን እዮም ሜይቢ ንሑቲ ድዮም ክቋፀሩ ክፍትኑ ኣሜሪካ ሜይቢ ናብ ኤርትራ ገፆም ድዮም ክመፁ ክፍትኑ እዚ ስለ ዝረኣዮም ዘሎ ቻይና ምንቅስቃስ ክገብሩ እዮም ኤሮጳ እውን ብከመይ እዮም ናብ ኤርትራ መፅኦም ዘሎ ሑቲ ክቋፀርዎ ይክእሉን እዮም the best thing they can do is ናብ ኤርትራ መፅኦም ኤርትራ ዝምድና ክገብሩ ክኽእሉ ኣለዎም ስለዚ ቻይና ይኹን ኤሮጳ ሕብረት ኣብ ሓደ ግዜ ዝመፁ ዘለዉ ተመሳሳሊ ናይ ስዑድያ ልኡኽ ይኹን ናይ ካልእ ኤርትራ ኣብዚ እዋን እዚ ብሰንኪቲ ተፈጢሩ ዘሎ ጉዳይ ብዙሕ ሰሓብነት ክህልዋ ከም ዝኽእልን ቻይናውያን እውን ነቲ ዘለዎም ፖዚሽናቶም ከነፀሪ ተኮይኖም ግድን ናብ ኤርትራ ክመፁ ክኽእሉ ኣለዎም ስለዚ ኤርትራን ቻይናን ኣብዚ ጉዳይ እዚ ብርግፅ እቲ ቻይና ዝበሃል ሃገር ከም ሃገር ክሪኦ ከለኹ ኣብ ኤርትራ ዝለዓለ ዝምድና ዘለዎን ዝበለፀ ፖዚሽን ዘለዎ ዝበለፀ ቦታ ዘለዎ ምስ ኤርትራ ዝዓበየ ስትራቴጂካዊ ርክባት ንክገብር ምክንያቱ ኤርትራ ምስ ቻይና ኣብቲ ፅንኩር እዋን እውን ምስ ቻይና ብቀረባ እያ ትሰርሕ ነይራ ስለዚ ቻይና ኣድቫንቴጅ ኣለዋ ነዚ ሕጂ ተፈጢሩ ዘሎ ኩነታት ሸለሊላ ወይ እውን ነግፈረ ክትብል ተሕሊፋቶ ግን ቀሊል ክኾን ኣይክልን ይትዕድል ከምልጦም ዝኽእል ንዓይኒ ንቻይናውያን ግን ንኩሉ ነገር ብማዕረ ዝርእይዎ እዮም ዝመስሉ ኣብቲ ቅድድም ድሕር ዝበሉ እዮም ማለት ቬኔዙዌላ ምስ ወደቐት እውን እቲ ነዳዲ ይገዝዎ ኣለዉ እዮም ገዛእቲ ክሳብ ዝኾንና ንሕና እቲ ፀጋታት ናይ ምግዛእ ደለይቲ ክሳብ ዝኾንና ብዝኾነ ኮይኑስ ክንረኽበ ኢና ዝመስል እዩ ግን ሕጂ ኣቲናያ ዘለና መድረኽ ንከምኡ እውን ዘየፍቅድ ክኸውን ይኽእል እዩ ብሓፈሻ ኩነታት ናይ ኤርትራ ኣብዚ እዋን እዚ ምስ ሕጂ ተፈጢሩ ዘሎ ዳይናሚክስ ብዙሕ ነገር ኤርትራ ክትረብሓሉ ትኽእል ዕድላት እናተኸፈተ ይኸይድ ከም ዘሎ እዩ ዝንገር እዚ ድማ ኤርትራ ብኸመይ ክትረብሓሉ እያ ብኸመይ ክትጥቀመሉ እያ ንግዜ ዝግደፍ ኮይኑ ብዝኾነ ኤርትራ ካብ ቻይና ብዙሕ ናይ ወታደራዊ ሓገዝ ወይ እውን ገለመለ ኣይንፅበን ኢና ግን ቁጠባ ናይ ኤርትራ ኣብ ምብርባር እቲ ቻይና ዓብይ ኣስተዋፅኦ ክህልዎ ይኽእል እዩ ምናልባት ሓንቲ ቪድዮ ላ እስከ ስምዕዋ ምስ ቻይና ምስ ኤርትራ ክሰርሖ ትኽእል ንብሎ እውን ዝተሓሓዝ ክኸውን ስለ ዝኽእል 6 ዓመታት ተመክሮ ናይ ኣባይቲ ተስፋ ምቁራፅ ስለ ዘየለ ብዛ ሃገር እምበሪ ፈፂሙ ተስፋ ዝህብ ኣይኮነን ተፈተነ ምስ መንበር ኣባይቲ ተኣሳሰረ ፕሮጀክት ዘይተዓወተ ፕሮጀክታት ወይ ዘይተዓወተ ፅላት እንተኢልካ ምግናን ኣይኮነን እዚ ማለት ግን ነቲ ህልኽ ነቲ ብድሆ መሊሱ ኣዛይድዎ ሕጂ ቅድሚ ሕጂ ብዝተፈላለየ መንገዲ ኣብ ከባቢ ባፅዕ ኣብ ከባቢ ኣስመራ ናይ ኮርያ ንብሎ ፕሮጀክታት ፈታቲና ምናልባሽ ገለ ነገር ፈቲሐ ኢልካ ክዝረብ ካልሆን ክንደይ ሚእታዊት ናይቲ ቤት ዝደሊ ሽግር ፈቲሕቶ ተባሂሉ ዝኾነ ስመት ትርጉሙን የብሉ ካልኦት ተፈላለዩ ፕሮጀክታትን ክትግበሩ ፀኒሖም ኣድማዕነቶም ኣብ ፍታሕ ናይቲ ሽግር እንታይ ነይሩ እንተተባሃለ ካብ 2-3 ሚእታዊት እንዳሓልፍ ኣይኮነን ክገብር ቅድም ቀዳድም ናይ ቤት ሽግር ክፍታሕ ይኽእል ኣሎ ናይ ቤት ሽግር ከይፈታሕካ ኣብ ካልኦት ዓበይቲ ሰማይ ዝነፍሩ መደባት ከተውፅእ ኣይትኽእልን እዛ ዘረባ ብዘይ ቃል ዓለም ብዘይ ምግናን ኣነ ክዛረብ ከለኹ ካብ ፕሬዚደንት ኢሳያስ ዝወፅእ ዘረባ ብዙሕ ህብእብእ የብሉ እታ ዘይወደቑላ ኣነ ከጋንን ኣይደልን እየ ግን ካብ መራሕቲ ናይ ኤርትራ ካብ ሰማዕክዎ ሓቂ ኣብዚ ኣይተዓወትናን ዝብል ከም ፕሬዚደንት ኢሳያስ የለን
ኣብዚ ደገ ዘሎ ናይ ሚድያ ፐርሶናሊቲ ወይ እውን ፀለውቲ ክትሪኦም ከለኻ ተዓዊትና ጥራይ በቃ ኣይተዓወትናን እዚያስ ኣይሰለጠትናን ክብሉ ዘይክእሉ ኣነ እዚኣ ትገርመኒ እያ ኣብ ሂወት ኣብ ኩሉ ዝዕወት ሰብ የለን ከም ዶናልድ ትራምፕ ሓሳቡ እንተደይ ኮንካ ኣብ ገሊኡ ትወድቕ ኢኻ ኣብ ገሊኡ ትዕወት ኢኻ ኣብ ገሊኡ ግን ትወድቕ ኢኻ እዛ ናይ ኣባይቲ ሕጂ ሓንቲ ካብቲ ብዙሕ ፈቲና ዘይሰለጠትና የብላ ኣሎ ሜይቢ I hope እዚ ምስ ቻይና ዝገብርዎ ዘለዉ ቻይናውያን ኣብ ሪል ስቴት ኣዝዮም ሓያላት ስለ ዝኾኑ ሓንቲ ካብቲያ መፍትሒ ክረኽቡላ ዝኽእሉ ምስ ቻይና ተረዳድዮም ክገብርዎ ይኽእሉ ኮኑ እየ ዝብላነ ምክንያቱ ሪል ስቴት is a very ቀሊል ነገር ኣይኮነን ብፍላይ እቲ ከምዚ ሪል ስቴት ኮምፕሌክስ ክትሰርሕ ተኮይንካ ከምዚ እንዳ ኮርያ ድዩ ገለ ክትሰርሕ ተኮይንካ ኤርትራ ብዓቕማ ጥራይ ቀሊል ክኸውን ኣይክእልን ይብል ብገምጋም ናተይ ንዓይ እውን ክብል ፀኒዩ ስለዚ ሜይቢ ፓርትነርሽፕ የድልየና ይኸውን ብሓፈሻ ግን ኣነ ሓደ ግዜ ብዙሕ ግዜ ደስ ዝብለኒ ነገር እንተሎ ኣብ ዘይተዓወትካሉ ኣይተዓወትኩን ዝብል ሰብ ክፈቱ ማለት እዩ ኣብ ኩሉ ስኢልካ በቃ ዘየሎ ከሎ ላዕሊ ኢና ደለና እናበልካ ምግናን ፅቡቅ ኣይኮነ ኣይተዓወትካን ኣድሚትድ እዚኣ ነገር እዚኣ ፈቲና ኣይሰለጠትና ተስፋ ግን ኣይንቆርፅን ኢና ይሰጉቲ ሓደ ካብቲ ክበሃል ዘለዎ ኣብ ኩንነት ክትዕወት ተደሊኻ ነቲ ዘጋጥመካ ዘሎ ብድሆ ተቐበሎ ናተይ ይበሎ ተዓዊተ ጥራይ ክትብል የብልከን ተን ዘይሰለጣኻ ዘለዋ ዜን ምስላ ጣብያናና ፈቲና ግን ተስፋ ይንቆርፅ ኢና ብካልእ መንገዲ ክንፍትን ኢና ምባል ድማ ለባም ዘረባ ኮይኑ ይስማዓኒ ብዙሓት ኤርትራውያን ያ እንታይ ዳ እቲ መፍትሒ ገለገለ ናበልካ ዘረባ ኣሎ ግን ኣትሊስት ኣብ ገለገለ ዘይተዓወትካሉ ኣይተዓወትናሉ ምባል ኣገዳሲ ምዃኑ እውን ፅቡቅ ዝኾነ ዘረባ ኮይኑ ይስማዓኒ ንዓይ ናትኩም ርእይቶ ኣብዚኣ ክሰምዕ ይደልየ ብፍላይ ኣብዚ ሓደ ግዜ ሃገራውያን ኢና ተባሂሉ በቃ ኩሉ ነገር ዝኾነ ነገር እውን ጉድለት ከም ዘለዎ ወይ እውን ክእረም ዘለዎ ክዕረ ዘለዎ ክስተኻኸል ዘለዎ ክዛረብ ከሎ ሰብ ዘጉርዑ ሰባት ኣሉ ኩሉ ነገር ፐርፌክት ከም ዘሎ ገይሮም ወላ ሓንቲ ኮይለን ፀረ ሃገር ክትከዱ ደልይኹም ዳ ገለገለ እናተባሃለ ዝግበር then ፕሬዚደንት ኢሳያስ በቲ ናትካ ዴፊኒሽን ፀረ ሃገር ኢኻ ክትብሎ ኢኻ ማለት እዩ and it's not right ብዝኾነ እዛ ቪድዮ ብዙሓት ንፀርፊ ኢሎም እዮም ሸር ዝገብርዎ ዘላ ኣነ ክሪኦ ከለዎ ግን admission of ዘይተዓወትካሉ ነገር ምቕባል ልቦና ጥራይ ዝብላኒ ዘይተዓወትካሉ ነገር ኣይተዓወትኩላን ግን ተስፋ ኣይቆርፅን ምባል ለባም ዘረባያ ንዓይ ናይ ሎማ ኣርእስቲ በዚያ ክውዳ ይደሊ ኣብ ካልእ ስራሕ ብካልእ ትሕዝቶ ክሳብ ንራኸብ ተፅብቑ ላይክ ምግባር ሸር ምግባር ኣይትግደፉ ደግፉ ኢኹም ታንክ ዩ ከምኡ ድማ ርሑስ ቅንያት ናይ ፋሲካ ያለቡ ገቢልኩን ጠልቡ مبدأ يتغير ويتبادر عاد الشفتوت قبين جالس قبيل التحرر دل الناس الأمر دي أفلق بواب عدي دول لسقم هجوم لستدي أب يا مسورة بحضارة لبدي